ሽኩረን፣ ሽኩረን ኣሚር፣ ሽኩረን። ኣብ ሪጋ ዘለኹም ክሳብ ጋሻና ምልክት ረኺብና፣ ኣይኣተወን ኣሎ። ሶሪ፣ ኣይትሓዙለይ፣ ምልክት ኣይረኸብኩን ኣሎ። ሶሪ፣ ሓበሬታ ኣይመጻናን ኣሎ። ኣብ ሪጋ ዘለኹም ርእይቶ እንተለኩም፣ ከም ናይ ሓውና ኣሚር ክንቅጽሎ እቲ ርእይቶ፣ ቀይሕ ከልዕለልኩም። እንድሕር ገዛ ኩላ እንድሕር ካፓ ኣልዒለላ፣ ቀይሕ ኣልዒለዮ። እቶም ኣብ ሪጋ ዘለኹም፣ በታ ዘለኹማ ርእይቶ ቀጺልኩም፣ ድሓር ምስ መጸ ጋሻ፣ ከም ብሓድሽ ኢድና ከነልዕል ክስታይ ከይኮነና። እንታይ ንግበር፣ ኣመሓደርቲ ገዛ ብዝህቡን ዘለዉ ሓበሬታ፣ ኣብ ናይ ርእይቶ መደብ ተቐጸልና ኣማራጺ እዩ። ዋላ ጋሻና ተተመሊሱ፣ ናይ ሓደ ክልተ ሕቶ ጥራሕ ክቕበል ዝኽእል መሲሉ ስለ ዘሎ ብናቱ ኣቋጻጽራ። ክቡራት ኣብ ሪጋ ዘለኹም ኣይትሓዙ። ናይ መዓንቲ መደብ ቀድና ስለ ዝጀመርናዮ፣ ካብ ሰዓት 7 ምስቲ ኩሉ ሻዕ ከም ልሙድ ንጥቀመሉ ግዜታት ናይ ኤሮፓ ኣቋጻጽራ በርሊን ክኸውን ክዋሰን ኣይተኻእለን። ናይ ርእይቶ መደብ ኣብኡ ከለና ክንቅጽል ኢና። ጋሻና ኣብ ዝመጻሉ ሓበሬታ ኣብ ንረኽበሉ፣ ሕቶ ንዘለኩም፣ ብፍላይ እውን ኣብ ሪጋ ኣልዒልኩም ዝነበርኩም፣ ዳግመይ ክስታይ ክንበኩም ኢና ዕድል። መዝጊበኩም ኣለኹ ኣብ ሪጋ ዝነበርኩም ንሕቶ ኩልኹም፣ ካፉ ክሳብ ሸንግራይ ዘለኻ፣ ሸንገራይ ሓውና፣ ሒዘኩም ኣለኹ ኒክኔምኩም። ርእይቶ ክንቅጽል ኢና፣ ግን ኣብቲ ናይ ሎሚ ዝወዓለ ኣርእስቲ ወይ ዛዕባ፣ ኣብኡ ርእይቶ ዘለኩም፣ ሰላም፣ ካፉ፣ ኩልኹም ኣሕዋት፣ ማይክ ንዓኹም። ማንዴላ፣ ሕቶኻ እንተ ተመሊሱ ጋሻና ዕድል ክንበካ ኢና፣ ርእይቶኻ ሂብካ ኢኻ። ቀጽሉ ኣብ ሪጋ ዘለኹም ክቡራት ኣሕዋት። ኦኬ፣ ኣይ ቲንክ ኣብ ሪጋ ዘለኹም ትሰምዑኒ ኣለኹምን ከይትኾኑ። ወይ ጋሻ ክሳብ ዝምለስ ኢድኩም ኣልዒልኩም ካልእ ስራሕ ዝኾኑ። ጋሻና ምስቲ ግዜ ናቱ ኣብ ግምት ኣእቲና፣ ዋላ ተተመሊስና ናይ ቁሩብ ደቃይቕ ዕድል እዩ ክህልዎ። እቲ ናይ ርእይቶን ለበዋን መደብ ክንቅጽሎ ተገዲድና ኣለና። ፕሊስ ኣብ ሪጋ ዘለኹም እታ ሪጋ ብዘላታ መልክዕ፣ ዋላ ነቲ ክትሓትዎ ዝሓሰብኩም ከም ርእይቶ ቀሪብኩም፣ እንተተመሊስና ኸዓ ከም ሕቶ ክትደግምዎ ትኽእሉ ኢኹም። ታንክ ዩ። ኣብ ሪጋ ዘለኹም ፕሊስ። ኦኬ። ኣብ ሪጋ ዘየለኹም ርእይቶ ክትህቡ ትደልዩ ኣሕዋት፣ ኣብ ሪጋ ዘየለኹም፣ ብላይቭ ትከታተሉና ዘለኹም ብስኒትና.com ን ብሕድሪ ጀጋኑና ፌስቡክ ላይቭ፣ ሶሪ፣ ጋሻና ቴክኒካል ካብ የመን ስለ ዝኣቱ፣ ኣብ የመን ኤሌክትሪክን ኢንተርነትን ብሓንሳእ እዩ ዝቋረጽ። ዕድል ተረኺብና፣ ከም ገለ ክሳይ ኮይኑ ክመጻና ንጽበ ኢና። እንተዘይኮነ ግን ምስቲ ግዜ ኣብ ግምት ኣእቲና፣ እቲ ናይ ለበዋን ንሕና እውን ዕድል ኣይረኸብናን። ጋሻና በገባብ ብግቡእ ከነፋንዎ። እንተኾነ ግን እቕሬታ እንዳሓተትና፣ ስቲል ነቲ ዝነበረ ዛዕባን ኣርእስትን ብለበዋን ርእይቶን ከነማዕብሎ ስለ ንኽእል፣ ነቲ ረኺብናዮ ዘለና ኣጋጣሚ ምርኻብና፣ በቲ ርእሲ ናይ ሓውና ኣቦና ገዲም ተጋዳላይ ኣሕመድ ኣልቀይሲ ክንቅጽሎ። ኣብ ሪጋ ዘለኹም ፍትኾንኩም ከም ርእይቶ ከተቕርቦ፣ እንድሕር ኣብኣ ክንጸንሕ ኢና በሃልቲ ኮንኩም ግን ኣብ ሪጋ ዘይጸናሕኩምን ዘየለኹምን፣ ማይክ ሒዝኩም ነቲ ዝጸንሐ ኣርእስቲ ከተዕንብብዎ ትኽእሉ ኢኹም። ኣዴና በጋይት ማይክ ክትሕዘን ትኽእላ፣ ክትሕዛ ትኽእላ ኢኻ። ኣብ ሪጋ ዘለዉ ሰምዑኒ ኣለዉ። ኣነ ምስ ወረድኩ ሓዝዋ ኣብ ሪጋ ዘለኹም። ሕራይ፣ ሕራይ። ሓይለ መንእሰይ፣ ኣነስ ኣብቲ ዝጸንሐ ትምህርቲ ዘይኮነ ሕቶ ወይ ርእይቶ ክቐርብሲ፣ ኣብዛ ናይ እዚ ተጋዳላይ ሓውና መጺኡ ብዘምህር ኩሉ ግዜ ናይ ኤሌክትሪሲቲ ሽግር ኣለዎ። ስለምንታይ? የመን ኣብ ኲናት ስለ ዘላ። ሎም መዓልቲ 1 ሰዓት ኣቐዲምኩም ጀሚርኩም፣ ካልእ መዓልቲ ኸኣ ካብኡ ዝደሓረ፣ ንኣብነት ብናተይ ሰዓት፣ ሰዓት 10 ነይሩ መስለኒ፣ 10። ስለዚ ሰዓት 9 ወይ 8 ስለምንታይ እቲ ዝምህሮ ኣዝዩ ኣገዳስን ብዙሕ ሕቶ ከዓ ክነቕርበሉ ስለ ንኽእል፣ ርእይቶታት እውን ክሰምዕ ስለ ዘለዎ፣ እቲ ዝሃቦ ትምህርቲ ከመይ ከይዱ፣ ከመይ ተረዲእና ክንገልጸሉ ንኽሰምዓሉ ዝኽእል ፊድባክ የድልዮ ማለት እዩ። ስለዚ ከም ሓሳብ እየ ዝህብ ዘለኹ። ነዚ ገዛ ነቲ ዕድመ ክትገብሩሉ ከለኹም፣ ሰንበት እዩ፣ ቀዳም ይኹን ሰንበት ይኹን ኣንጊህና ክንጅምር ንኽእል ኢና ንምባል እየ። እንተዘይኮነ ኣብቲ ዝሃቦ ትምህርቲ ንጹር ስለ ዝኾነ፣ ኣብኡ ሕቶ የብለይን። እታ ዘቕረብኳ ሕቶ ኣቕሪበያ ዓንተቦ፣ እቲ ርእይቶ ከዓ ኮፍ ኢልና ክንሰምዕ ኢና ማለት እዩ። የቐንየለይ። ሓሳብ ጥራይ ክህብ ኢለ እየ። ናብቲ ዕድመ ዝግበረሉ ሰዓት ሲ፣ ዋላ 2 ሰዓት ንድሕሪት ጎቲትና እንተፀዋዕናዮ ሽግር ኣየጋጥሞን፣ ናይ ኤሌክትሪሲቲ ማለት እዩ ንዕኡ። የቐንየለይ። ሓሳብ እያ እዚኣ። Thank you። ቅብልቲ ኣዴና በጋይት፣ እወ፣ ምስ ኩነታትን ግዜን ምትዕጽጻፍ ማለት እዩ። ቃልሲ ከዓ እንዳተዓጻጸፍካ እዩ። ቅብልቲ እያ። ኣብ ግምት ከነእትዋ ኢና እዚኣ ኣብ ቀጻሊ ስራሕና። ኣብ ግምት ከነእትዋ ኢና። ከምኡ እዩ። ምስ ግዜ ክንከይድ ኣለና፣ ምስቲ ኩነታትና ክንከይድ ኣለና ማለት እዩ። ደረቕ ኣካይዳ ኣየዋጽኣካን እዩ። ምኽንያቱ ኢሳያስ እውን እቲ ደረቕ፣ ዶብና ሰራዊት ኢትዮጵያ ካብ ዶብና ከይወፀ ኣብ ዘተ ኣይንኣቱን ኢና ኢሉ፣ ናይ ድርቅና ሓሶት ዝኸዶ ርኢናዮ። መጠረሽታ ኣብ ዘተ ኣትዩ ሰራዊት ኢትዮጵያ ከዓ 6 ወርሒ ገይሩ ኣሎ ኮፍ ኢሉ። ኢሳያስ እናዘተየ ኮፍ ኢልዎ ኣሎ። ብዙሕ ኢና ንምሃር ካብቲ ጉዕዞናን ኣካይዳናን ስራሕናን፣ ካብ ተመክሮታት ኩነታትናን ብፍላይ ከዓ። ታንክ ዩ። ኣብ ሪጋ ዘለኹም ስቲል ጋሻና፣ በቲ ኣጋጢሙ ዘሎ ናይ ኤሌክትሪክ ጸገም፣ ነቲ ናይ ሎሚ ዝነበረ ኣርእስቲ ብርእይቶን ለበዋን ክንቅጽሎ ተገዲድና ስለ ዘለና፣ ማይክ ኣብ ሪጋ ዘለኹም ንዓኹም። ወላ ሓደ ሰብ ቀይሕ የብሉን። ጃስት ማይክ፣ ሰላም ኣለኻ፣ ካፉ በለኻ፣ ሸገራይ፣ ሓዝዋ ኣዴና በጋይትካ ድሕሪኹም ኣላ። ኦኬ። እቲ ሽግር ተዘይተጋገ፣ ወፂኹም እተው ፕሊስ። እቶም ሪጋ ኢድኩም ሓፍ ኣቢልኩም ቀይሕ ዝነበረኩም፣ ወፂኹም እተው ፕሊስ። እቲ ጸገም መታን ክንፈልጦ ክንፈትሖ። ንነዊሕ ቀይሕ ስለ ዝነበረኩም ሕጂ ዋላ ማይክ ክትሕዝዋ ተፈቲንኩም፣ ምስ ኩሉ ሰብ ኢኹም፣ እቲ ካፓ ተሓዲጉኩም ኣቲኹም ወፂኹም ክትኣትዉ ኣለኩም ፕሊስ። ሶሪ፣ ወፂኹም እተው፣ ማይክ ከዓ ሓዝዋ ሽዑ ክትሕዝዋ ትኽእሉ ኢኹም። ሄሎ። ሄሎ፣ ሄሎ። ኦኬ። ጽበዮ ነይረኒ፣ ኡስታዝ ኣልቀይሲ ኣይመፀን። እንታይ ክብል ደልየ ነይረ? ኣብ ህዝባዊ ግንባር ከም ውድብ ኣብ መወዳእታ 80ታት፣ ካብ መፋርቅ 80ታት ጀሚሩ ናብ ከብቲ ናይ ማሕበርነት ዴስነት ፕሮግራማት ናብ ሓደ ዲሞክራሲያዊ ዝኾነ ስርዓት ኣብ ምስራትን ኣብ ማልቲ ፓርቲ ሲስተምን፣ ኣብ ከምኡ ዘትህብ ታሽሙ ነይሩ። ብፍላይ ድማ ካብ 87 ከብቲ ጉባኤኡ ብፕሮግራም ደረጃ ተተሓሒዝዎ ነይሩ። ሕጂ እታ ሕቶ ናተይ፣ ማለት እንታይ ክፈልጥ ደልየ ነይረ ሲ፣ ኣብቲ ላዕለዋይ መሪሕነት፣ ብፍላይ ኣብቲ ንሱ ዝነበሮ ማእኸላይ ሽማግለን፣ ናይቲ ፓርቲ ላዕለዋይ መሪሕነት ዝነበረ፣ ክሳብ ክንዲ ምንታይ ኮንቪክሽን ነይሩ ኣብዚ ነገር እዚ ንፕሮፓጋንዳ ወይ ንመቃለሲ፣ ከም መሳርሒ ድዩ ተታሒዙ ነይሩ፣ ይረአ ነይሩ፣ ወይስ ናይ ብሓቂ ኮንቪክሽን ነይሩ ኣብቲ መሪሕነትን ደሊበሬሽንስ ወይ ክትዓት ይካየድ ነይሩ? ንሳ ክፈልጥ ደልየ ነይረ። ካልኣይቲ መፅሄት ነይራ ናይ ተጋዳላይ ትብል፣ ድሕሪ ናይ 87 ጉባኤ፣ I think ዓንደ ብርሃን ነይሩ እቲ ቀንዲ ናታ ኤዲተር ዝነበረ፣ ግን ኡስታዝ ኣልቀይስ እውን ፈልጣ እዩ። እዛ ውሽጣዊት መፅሄት እያ ነይራ። ኣብቲ መጀመርያ ናይ ብሓቂ ኣዝዩ ርሱን ዝኾነ ክትዓት ኣብ መንጎ ንውሽጢ ዝጠመተ፣ ንውሽጢ እቲ ውድብ ዝጠመተ ክትዓት ክካየደለ ጀሚሩ ነይሩ። ዝተወሰነ ግዜ ግን ብጣዕሚ ከም ሱር ከም ዘለዎ ዝረኣየካ ዓይነት እንዳተገብረ መፂኡ፣ ኣብ መወዳእታ እውን ዳርጋ ጠፊኣ ማለት እዩ። መወዳእታ ንኣብነት ብዙ ሰዓታት ገለ ዝነበረት ኣይነበረትን። እንታይ እዩ፣ ዋይ፣ እንታይ ፀገም ነይሩ ኣብ ውሽጢ እቲ መሪሕነት ብዛዕባ ኣተሓሕዛ ናይዚ ኣንፈት ምቕያር ማለት እዩ። ካብቲ ናብ ዴስነት ዶ ማሕበርነት ዶ ዝበሃል ዝነበረ ዓመታት ዘጥፋእናሉ ናብ ሓድሽ እንታይ ሽሙ ንኸደሉ ዝነበርና ፕሮብሌም ነይሩ ኣብ ውሽጢ እቲ መሪሕነት፣ ኣብ ኮንቪክሽን፣ ኣብ እምነት፣ ናይ ብሓቂ እዚ ክግበር ኣሎ ተባሂሉ ሲ ይካትዑ ነይሮም ዶ ኣይነበሩን? እታ ካልኣይቲ ዝነበረትኒ ቁሩብ ክፈልጣ ደልየ ዝነበርኩ፣ ንሱ ኣባል ማእኸላይ ሽማግለ እንከሎ ብሃንደበት ተኣሲሩ ነይሩ። ብቅዋም ናይቲ ውድብ ድማ መስለኒ ካብ ኣባልነቱ እዩ ክወርድ ዝግብኦ ነይሩ ካብቲ ማእኸላይ ሽማግለ፣ ድሕሪኡ እዩ ክእሰር ዝግብኦ ነይሩ። ንሱ ኣይተገብረን። ድሕሪኡ እውን ብዛዕባኡ እቶም ምስኡ መቃልስቱ ዝነበሩ ኣባላት ማእኸላይ ሽማግለ ብዙሕ ከም ዘይፀዓሩሉ ይንገር እዩ። ስለዚ ዝተፈላለየ ኣነ ሓትት ዓበይቲ ዝነበሩ ከባቢ እቲ ዝበዝሕ መልሲ ዝረኽቦ፣ ወል ኣብቲ ግዜ እቲ በቃ ኩሉ ኣንፈትና ናብ ናይ ቃል ነበረን፣ ብዙሕ ኣይንግደሰሉ ኣይነበርናን፣ እዚ ውሽጣዊ ነገራት እዚ ገለ እዮም ዝብሉኖ። ሕጂ ኣሕመድ ኣልቀይሲ ነዞም ኣብ ሚኒስትርታት ዘለዉ ላዕለዎት ሓለፍቲ ስቲል እቲ መንግስቲ ዘለዉ ከምቲ ኣብ ሜዳ ዝነበረ ምእንቲ ሃገራዊ ማሕሙድ ሳልሕ፣ ማሕሙድ ሳልሕ፣ ቆርፀካ፣ ሶሪ። ደሕና ኣብ ማይክ ጽናሕ። ኣብ ርእይቶ ንኺድ፣ ኸላስ፣ ኣሕመድ ቀይሲ ክንዘራረብ ጸኒሕና፣ ሕጂ ምስኡ እዩ ኣየር ክድብድባ ጀሚረን፣ እቲ ዘለዎ ቦታ ጠዋሊ ስለ ዝኾነ፣ መጸኩም ኣይክእልን ስለ ዝበለ፣ ጠዋለ ሕቶ ዘይኮነስ ናብቲ ርእይቶታት ንኺድ። ኦኬ፣ ኦኬ። ሶ ኤኒወይ፣ እታ ርእይቶ ናተይ፣ ኣይ ቲንክ ንሱ እዩ ዳርጋ ምስኡ ክምልሶ ዝደሊ። እንታይ ክሓቶ፣ ኤኒወይ፣ ከም ርእይቶ ክገብራ እየ በስ፣ እታ ላስት ዝነበረት፣ ኣብዚ ግዜ እዚ ኤርትራውያን ኣብ ውሱናት ኣርእስታት እናተኣኻኸቡ እዮም ዝመፁ ዘለዉ። እዚ ትዕዝብቲ ናተይ፣ ኣነ ጌጋ ክኸውን ይኽእል እየ፣ ግን ናይ ብሓቂ እታ ሓንቲ ዝሰማዕክዋ ሎም ኣብዚ ደንበ ሕድሪ ጀጋኑና፣ which is really, really እናፈትሕዎ መፅእ ኣለኹ። እቲ ሓፁራት ዘሎ፣ እቲ መናድቕ ዘሎ ስኢልካ፣ ናይ ተቃውሞ ዶ፣ ናይ ህግድፍ፣ ገለመለ እንዳባልካ፣ ደድፋዕካ ሒዝካ ምትኳስ ተሪፉ፣ ብውሑዱ እቶም ኣብ ኣጀንዳ ክራኸቡ ዝኽእሉ ኣባላት ናይ ክልቲኡ ወገን ዘሎ ዝራኸቡሉን ዝማየጡሉን፣ ከምዚ ትገብርዎ ዘለኹም መቸም ናይ ሓቂ ኣገዳሲ እዩ። ብጣዕሚ ኣደጋፊ ኮይኑ ይስምዓኒ። ከምኡታት ዓይነት እንተ ኣተኣታናን እንተደፋእናሉን ዝበለፀ እዩ። ምክንያቱ ኣብ መወዳእታ ኣብ ዛዕባታት እንተ ደኣ ክንዛረብ ኮይና፣ እቶም ዝበዛሕና ኤርትራውያን ክንሰማማዕ ኢና። ዋላ ሓንቲ ፕሮብሌም የብልናን። ኣብ ናተይ ናትካ ደንበይ ደንበኻ እንተ ደኣ ኮይኑ ግን ፋሕ ጭንግራሕ ከእቱ እዩ እየ ዝብለኩም ዘለኹ። ሓድነትና ይደልድል። ንሳ እያ እታ ናይ መወዳእታ መተኣማመኒት። ናይ ዶብ ምጥራር ኣይኮነን፣ ካልእ ኣይኮነን፣ ካልእ ኣይኮነን። ለውጢ ክነምፅእ እንተኮይና ናይ ሓቂ ሓደ ክንኮን ኣለና። ናብ ባታት ክንተኣኻኸብ ክእል ኣለና። ሃገርና ክነውሕስ እንተኮይና the same ናይ ኣረኣእያ ሓድነት ክህልወና ኣለዎ። ናይ ኣረኣእያ ሓድነት ከይሃለወና ናይ ተግባር ሓድነት ክህልወና ኣይክእልን እዩ። ወድሓንኩም፣ ሽኩረን። እቲ ስራሕ ትሰርሕዎ ዘለኹም ድማ ኣዝዩ፣ ኣዝዩ፣ ኣዝዩ ሓጋዚ እዩ ዝብል እንታሽሙለኒ። Thank you very much. يا جماعة، مساء الخير، مساء الخير. في صوت؟ ما في صوت؟ Amazing. أوكي، أوكي، شكرًا، شكرًا. أنا شايف الإشارة. مساء الخير. أنا طبعًا كان عندي سؤالين، بس يلا، ما مشكلة. أنا حقدمهم كرأي. السؤال الأول كان طبعًا، أولًا التحية لغرفة حدري جاجانو، والتحية للمناضل أحمد القيسي. ولما كان يتكلم في موضوع اللغة، يعني، وبرنامج التعليم الإريتري اللي ماشى فيه خلل، أنا أعتقد أولًا برنامج التعليم الإريتري الخلل يبدأ من هناك، لأنه أنت لما تميز لغة عن اللغات الثانية وكل الفرص أو نسبتك من الكعكة يكون بإلمامك بثقافة معينة، ده في حد ذاته ظلم كبير، وده أساس الخلل، برنامج التعليم. الشيء الثاني، وصف الأخ أحمد أنه لها تاريخها وجغرافيتها وما تتغير وإلى آخره، ولكن ما تناول الجانب القانوني منها أو الجانب الاتفاق العقد الاجتماعي. لأن لو العقد الاجتماعي بأنه الثقافتين العربية والتجرينية ما كان اتفق عليهم في الخمسينات، يمكن إريتريا كانت تدخل في، أو تقدم بشكل مختلف، ممكن كانت تنقسم. الجانب الثاني ده ما تناوله. الجانب اللي كنت عايز أسأله منه هو اللي كإريتريين، وخاصة الوطنيين من الإريتريين، مش كل من عنده مصلحة وقتية أو عنده مشكلة في الايدنتيتي بتاعه، اللي عنده زي ما يقول بالتجرينيا መንነት ቅልውላው ولا ቅልውላው ናይ መንነት። كويس؟ الوطنيين اليوم قاعدين يتألموا كلهم من الخيانة ومن المؤامرات اللي قاعدة تحصل في إريتريا. واليوم تقريبا وضعهم أو معنوياتهم تتشابه مع معنويات الإريتريين في السبعينات أو في ال75، لأنه كلهم بصرف النظر شايفين إنه وطنهم قاعد تحصل فيه مؤامرات. وبناء عليه حاليا نعمل إيه؟ هل نمشي نأسس مجاميع جديدة، منظمات جديدة، تنظيم جديدة، ولا نخدم الشيء الموجود؟ أنت عايز تبني أو تحل قضية، لازم تعرف أولا عندك إيه ومحتاج إيه، وبعدين كيف تحلها. نحن اليوم عندنا تنظيمات وعندنا منظمات مجتمع مدني وعندنا المجلس الوطني. لا التنظيمات ولا المجتمعات، المنظمات المجتمع المدني ولا الأفراد يمثلوا الشعب الإريتري ولا يشبهوا الشعب الإريتري. كل تنظيم يمكن يشبه جزء من الشعب الإريتري، كل مجتمع مدني ممكن يشبه مجموعة أو جزء من الشعب الإريتري، لكن على الأقل المجلس الوطني بيشبه نسبة كبيرة من الشعب الإريتري. أنا أعتقد في الوقت الحالي لو عايزين نفشل هذه المؤامرة، يجب كلنا كإريتريين نركز، وكل واحد يرمي الحصى في اتجاه واحد، تجاه المجلس الوطني. وبعدها لو المجلس الوطني بعد ما دعمنا ووقفنا معاه، إذا ما نجح وإذا ما عمل الشيء المطلوب منه، يجب التحويل بسرعة كمان إلى جسم وبناء جسم ثاني حتى نتخلص من هذه المؤامرة. وإلا بعد كده حيجينا النظام بجواسيسه وبكوادره ويقول خلونا نأسس بتاع شباب، بتاع عجايز، بتاع وكده، يشتت القوة من جديد. أو تنظيمات سياسية، كل واحد يجي بفكر مختلف وأفكارنا تتشتت، وبعد كده برضو نعيش في توهان، في ضياع لفترة طويلة. عشان كده خلونا نركز، نحط إيدنا في بعض عشان نتخلص من هذا النظام. وفي نفس الوقت جانب جمع الشمل، يعني جيب كل الإريتريين. احتضن ሕድሪ ጀጋኑ። أنا من القرى اللي بعتبرها مميزة، ومواقفها جميلة. فبذلك انتم ممكن تحتضنوا كل المجاميع الموجودة، الثقافة المختلفة، حتى ننهض وحتى نضيق هوة عدم الثقة، وكذا نقدر نفشل كل المؤامرات اللي قاعد تحاك ضد الشعب الإريتري. وشكرا. ኦኬ፣ ካፎ የቐንየልና። شكرا لك يا حبيب شعب። ትግርኛ ሓውስ ኣቢልካ ነርካ ዘይትኾን ዝያዳ ምጸበቐት ነይራ። ኦኬ፣ ሂምቦል ኣለኻ ዶ? ኣድሚን መን ኣለኹም? ኣድሚን ሂምቦል። ሂምቦል እንድሕር ተሃሊኻ እስከ ምልክት ሃበኒ። ሂምቦል ወይ ቸርስ። ቸርስ ኣሎ ከረን። ኦኬ። ኦኬ፣ ተመለ፣ ተመለ ማይክ ንዓኻ። ብሪጋይ እንድሕር መፅየ ኣለኹ ኮይነ ስማዕ ተለኹ ሓደ ሓደ ግበር እሞ whoever is there። ኣረ፣ ናይ ሎም መዓልቲ ተምህሮ ሰሚዕኩሞ ኢኹም። እዚ ናይ ህዝባዊ ግንባር ኣባል ማእከላይ ሰንትራል ኮሚቴ ዝነበረ ከመይ ዝበለ ብሱል ዝኾነ መምህር እዩ ውዒሉ። His wishes እዩ ዝብለካ እቲ ህዝቢ ኤርትራስ we deserve unity, democracy, democratic country እዩ ዝብል ነይሩ። ህዝቢ ንኩሉ ኢንክሉሲቭ ዝኾነ ክኸውን ኣለዎ። እዚ ስኢልካ ናይ ፅልኢ hate monger ድኸይድ ዘሎ ኣብዚ ሩም እዚ is not serving anybody ብፍፁም። ህዝቢ ኤርትራ በብክእለቱን በብብቕዓቱን ኣብ ዝተፈላለየ ኩርናዓት ናይ ዓለምን ኮንትሪቢሽን ዘይገበረ የለን። ንክትገብር ንሓደ ክተምፅእ ከዓ ብፅልኢ ዝመፅእ ነገር የለን። ኩሉ ግዜ ሞተኻ ኣብ ቴብል ኣውዲቕካ ክትዕካ እንዳገበርካ ኢንክሉሲቭ ኣቐድም ኣቢልካ ንዝኾነ ይኹን ክትመፅእ ከላ there is one enemy of course። ንመን ደኣ ክትፀልእ ነቲ ልዕሊ ናይቲ ርእሲ ናይቲ ሃገር ኢኻ እምበር ገለ ዝበሃል መፅእ ይኸውን። ህዝባዊ ግንባር ከምዚ ገይሩ ይተቓለሰን። እዚ ሓደ ምሳና ዝወዓለ ሎም መዓልቲ ናቱ ሄትሪክ ከማን ኤግዛምፕል ናይ ሂሮ ናይ ህዝቢ ኣዴታት ናይ ተጋደልቲ መራሕቲ ተጋደልቲ ዝነበራ በዓል ዘምሽመን ዝተሰውኣ ክብለካ ከሎ ቅድሚ ዓይኑ these are the kind of people we had። ኣብዚ ዘለና ግን እልፊ welfare eaters ዘለና throughout the world we are cursed people። ናህና unity is to bring our country ኣብዚ ዘላቶ ኩነታት ካብቲ ዝነበረቶ ዓዘቕቲ ፅልኢ ናይ ዓለም ወፂኣሲ ብሃገር ኢና ንደሊ። ነዚ ክትገብር እንድሕር ኮንካ ከዓ ሓድነትካ ኣትሪርካ ክትሰርሕ ከለካ እዩ። ፅልኢ እንዳገበርካ ግን ብፀርፍን ብፅልእን ግን ዝመፅእ ዋላ ሓንቲ ቁም ነገር የለን። ብከምኡ እዩ ከዓ ዝፈናጨል ዘሎ እዚ ህዝቢ። ህዝቢ ኤርትራ ናይ ብሓቂ ሽግሩ ኩሉ ሓደ እዩ። ሓደ ካብ ሓደ ዝበልፅ ናብራ ዝነብር የለን። ገሊኦም ሃፍቲሞም ከምዚ ከምዚ ዝበሃል ኣሎ። እሱ ኩሉ BS እዩ። ኣብ ኤርትራ ዝሰረቐ፣ ዘደናገረ፣ ክፍኣት ዝገበረ ናፃ ዝኸይድ የለን። ክኸይድ ከዓ ኣይክእልን እዩ። ብሕጂ ከዓ ክንሓቶ ኢና። ነዚ ግምት እቲና እቲ ዘሎ ዲፍረንስና ናህና ደኣ ከነፃብብ ኣለና። ኣፅቢብና ከዓ ናብ ዝበለፀ ከነብፅሖ ኣለና። ንሕና ሲ ከመይ ጌርና ኢና ነዚ መፂኡ ዘሎ ብሓይልና ሰላም ኣብ መንጎ ኢትዮጵያን ኤርትራን ሲ ንዑ ኤክስፕሎይት ጌርና ሓንቲ ክብርትን ዕዝዝትን ዝኾነት ንኩሉ ሕብረተሰባን ትሽዓተ ብሄራታ ሓቂፋ ትነብር ኣስላማይን ከስተናይን ደቂ ኣንስትዮን ደቂ ተባዕትዮን። I always vote for women's president the future። ኣነ ከመቸም ከምኡ እየ ዝኣምን። ኣብ ዘለኻዮ እሞ ናይ መልሓስ ጨለ ክትኮነልና ኣይትፈትን። ናይ መልሓስ ጨለ ክትኮነልና ኣይትኽእልን ኢኻ። ሕራይ ዝሰረቐን ዝሓሰወን እንደ ኢልካ ሓቀይ። ዝሰረቐን ዝሓሰወን፣ እታ ኩላ ተኣሲራ ዘላስ ዝሰረቐትን ዝሓሰወትን እያ። እታ ኩላ ሸባብ ግደፎ እሞ እታ ናይቶም ፖለቲካውያን መራሕቲ፣ እታ ኩላ ሸባብ ዝሰረቐትን ዝሓሰወትን እያ። ከም ኣበሃህላኻ ማለት እዩ። እቲ ኩሉ ቤት ማእሰርቲ ዘሎ ናይ ሓሰውትን ሰረቕትን መንእሰያት እዩ መሊኡ ዘሎ ኢኻ ትብለና ዘለኻ። ክንኣስሮም ኢና። እንታይ ዶ ተሪፍኩም እዩ? መራሒ ተረኺቡስ ኣብ ጉዳይ ቃንዛን ህላዌን ጥፍኣትን ናይዚ ሃገር ኣብ ክንዲ ክትዛረብ ትፍትን፣ ኣብ ዘየሎ ጃህራ፣ ኣብ ናይ ጥፍኣት ጃህራ፣ ኣብ ዘይህላዌ ዘየለኻ ኣለኻ ንኽትመስል፣ ዘይንስኻ ንስኻ ንኽትመስል፣ ዘይንስኻስ ንስኻ ክትመስል፣ መንነትካን ክብርኻን እንዳተበለለ እንዳተሸጠ እንከሎ ኣብዚ ሃገረይ ክትብል እውን መንነተይ፣ ክብረተይ፣ ርስተይ ክትብል እውን ኣይተረኸብካን። ገድሊ ኤርትራ ክጅምር ከሎ ቶክ ክብል ከሎ ጥይት ደገ ሰፊርካ ሓደ እንግሊዝ ስለ ዝኸኣልካ ብመልሓስካ ክትዕብልለና ኢልካ ኢኻ ትፍትን ዘለኻ። እዚ ግን በዚ ግን ንደሃል ከይመስለካ። እታ ኩላ ተኣሲራ ዘላ ሰብ ዓመፅን እያ ዝብል እንተ ደኣ ኮይኑ ቤት ፍርዲ ክህሉ ኣለዎ፣ ብሕግን ብኣገባብን። ቤት ፍርዲ የለን፣ ቅዋም የሎን፣ ሕጊ የሎን፣ ፍትሒ የሎን። ናይቶም ኣርካናት ገድሊ ሰሪቖም፣ ሸይጦም፣ ሃገር ክሒዶም ብቋንቋ ናትኩምን ናይ ኢሳያስ ልሳን ትደግምዎን። ሕጂ እንዲ ደኣ እሞ ደኣ ኢሳያስ ሃገር ሸይጥዋ። ኣብ ምንታይ ትኸይድ ከም ዘላ እዛ ሃገር ይርድኣኩም ዶ ንምዃኑ? እንታይ ትኸውን ከም ዘላ እዛ ሃገር ዶ ወላስ ህልም ትበል ዝዓይነቱ ካይዳ እዩ ስለ ዝሓዝኩም? ክትጠፍእ ክትክእል ኣለዋ። እዚ ህዝቢ እዚ ክጠፍእን ክብተንን ክኽእል ኣለዎ ዝዓይነቱ ስለ ዝሓዝኩም ሲ እቲ ቋንቋኹምን እሙን መራሒ ዶ እንታይ ዶ ንዕኡ እኮ ከተድንቐልና ጸኒሕካ። ናይ ምንታይ ፍትወትን ጽልእን? መልሓስካ ኣደብ ጌርካ ኣብቲ ህሉው ክትምስክር ወይ ክትዛረብ ትኽእል እንተ ደኣ ኾንካ፣ ዌልካም። ሬድ እውን ከልዕለልካ እየ ሕጂ። ኣብዚ ክጽሕፎ ዘምሰኻ፣ እዚ ዝኣክል መልሓስ ሒዝካ ከንስኻ ትጽሕፎ ዝነበርካ እከታተለካ ነይረ እየ። ደሓን ኢለ፣ ሸለል ኢለ ዝሓልፎ እንተዘይኮይኑ ይከታተለካ ነይረ እየ። ውርዝያት፣ ውርጹጻት፣ ኣፈጨለ፣ እዛ ሃገር ብጀካኹም ዝሓልፈላን ዝወድቀላን፣ ኩላታ ትማሊ ትወድቕን ትስየፍን ዝነበረት ሎሚ ኣብ ጎዳጉዲ እቲኹም ኣለኹም። ካብ መንእሰይ ኣትሒዝካ። ይቐንየለይ፣ ስነ ስርዓት ጌርካ፣ ኣደብ ጌርካ፣ መልሓስ ከረዳድእ ዝኽእል እሕጽር ኣብሎ። ከረዳድእ ዘይክእል። ኣያ ተኽሉ መሓሪ። እቶም ጉዳት ድዮም ሰረቕቲ ኮይኖም? ኩሉ ዝኣስረን ዝሓሰወን ዝሰረቐን ደኣ ክእሰር እዩ እምበሪ፣ እንታይ ክመሓር ደልዩ ደኣ ኢሉኪ? ነዚኦምስ እንታይ ክሰርቁሎም እዮም? ህግደፍ ዓዲ ዓዲ ከይዱ ገንዘብ ክልምን ዝውዕል ዘሎ ካብ ጅብኦም እንዳ ደሓን ክንሰምዖም ደባይ ደጊምና ክልዕሉሉ እዮም መሬት ሬድ እንታይ ከም ዝብለና ከዓ ደጊምና ክንሰምዖ ኢና። ካብቲ ጨለ መልሓሱ ሰብ ምእንቲ እንታይ ከም ንባዕሎም ለማኒ ህግደፍ ደኣ እሞ እንታይ ክሰርቁሉ ደኣ ንባዕሉ ገንዘብ ህዝቢ ኤርትራ ዝሰርቕ ዘሎ ደገ ከይዱ ናይ ክመልሶም እንድሕር ኮይነ እዚኦም ደገ ዘለዉ ስደተኛታት ሲ ገንዘብ ሃቡኒ ዝብል ኣብ በዓል ኢጣሊ ከይዱ እዚ ደኣ እሞ 2% ካብ ጅብኦም መጢጡ እንዳወሰደ ገንዘብ ስውኣት እንዳበለ እንዳበልዐ እዚ ደኣ እሞ እንታይ ክሰርቁሉ እንታይ ዝስረቕ ኣሎ ወሪድዎ ጥሙይ ከልቢ ህግደፍ ደኣ። ኣልዒለልካ ኣለኹ። ስነ ስርዓት ጌርካ ክትዛረብ ተኽኢልካ ጽቡቕ። ኣብዚ ዘሎ ክትሃርሞ ክትፍትን ክፍትን እየ ከይትብል። ኦኬ፣ ሰምዓኒ ኣለኻ ተኽሉ መሓሪ? ሰምዓካ ኣለኹ። ቀጽል፣ ቀጽል፣ ሰምዓካ። ቀዳማይ ነገር ንሰረቕትን ቀጠፍትን እዮም ኣሲሮም ዘለዉ ዝብል ካብ ኣፈይ ኣይወፀን ፈፂመ። ከምኡ ልስን፣ እዚኦም ሕጂ ዘለዉ ዋላ ሰረቕትን ቀጠፍትን ዘለዉ ካብ ማእሰርቲ ሲ ኣይክተርፉን እዮም እየ ዝበልኩ እምበሪ፣ እቶም ተኣሲሮም ዘለዉ ሰረቕቲ እዮም፣ G15 ሰረቕቲ እዮም ዝበለ የለን። G15 ንዓይ ይቐርቡኒ ካብ ማንም ሰብ። እዚ ናይ ብሓቂ ክንሪኦ ዘለና ነገር እዩ። ቀዳማይ ነገር ኣነ ዝፅሕፎን ዝብሎን፣ ቀዳማይ ነገር እስኺ ሓድነትና ከዓ እዚ ፀርፊ ግደፍዮ። ከምዚ ንዓይ ፐርሰናሊ ክትፀርፊ ክንደይ ግዜ ረኺበኪ ኣለኹ፣ ከምኡ ኢልኪ ትፃረፊ። ንከባበር። ንዓኻ እንታይ ኢለ ፀሪፈካ ሕጂ? ኣነ ንዓኻ ሽምካ ኢለካ ከም ተዛረብካ ከማን ኣይፈለጥካን። ሕጂ እንታይ ኢሉ ንስኻ እዚ ግዳ ቀጣፊ ንርእሱ ከምዚ ክትብሊ ዝፀናሕክን ብኣይ እንዲ ክዛረብ ፀኒሑ ተኽለ መሓሪ። እንድሕር ፀማም ኮይንካ ገልዲምካ ኣለኻ። ፎርማ ሃገር። ኣታ ስማዕ፣ ስማዕ፣ ስማዕ እሞ ስማዕ። ክትሸድድ ኣይትፈትን። ስማዕ ተረዳእኒ፣ ኣድሚን እንታይ ከም ትብል ዘላ ስማዕ። ስምዓኒ ከረዳእካ፣ ስምዓኒ፣ እስኻ ከም ተዛረብካ ከማን ኣነ ይፈልጥኒ። ስቕ ኢልካ ሃለውለው ኣይትበል። ርኢኺ እንደሞ ከምኡ እኮ ይበሃልኒ ሕጂ ነውሪ እዩ ዝትብልዮ ዘለኺ። ዋ፣ ስምዓኒ፣ እስኻ ንዓይ ክትቀፅዓኒ ኣይኮንካን፣ ፈሊጥካ ኣለኻ፣ ንባዕልኻ ስነ ስርዓት ግበር። መን እዮም እቶም ቀጠፍቲ ትብሎም ዘለኻ? ኤርትራውያን እዮም እቶም ቀጠፍቲ ትብሎም ዘለኻ ዝእሰሩ ዘለዉ። ስለዚ ናትካ ንባዕልኻ ስነ ስርዓት ዘይገበርካ ንሰብ ስነ ስርዓት ክትግብር ኣብዚ ኣይትፈትን። ኦኬ? ስማታኒ እስኻ ከም ተዛረብካ ኣነ ኣይፈለጥኩን። ዋላ እንድሕር ከምኡ ኢለካ ኮይኑ ተሓላቂ ናይ ህግደፍ ክትከውን ኮይንካ ከዓ ህግደፍ ሰረቕቲ እዮም። ኣይ እቶም ሰረቕቲ ገንዘብ ፀሊእካ በጃኻ ኣብዚ መፂኻ ንስኻ ትገብሮ ዘረባ ካብ ዓቢ ኮይንካ ትቐርብ ናትካ ዝምልከት ጉዳይ እዚ ሰረቕቲ እዮም ቀጠፍቲ እዮም እንዳበልካ ኣብዚ ሰብ ከተታልል ኣይትፈትን። ንባዕልኻ ሰራቒ ንባዕልኻ ቀጠፍቲ ኩሉ ግዜ ትመፆ ዘረባ ትዛረቦ ግን ነቶም ዓበይቲ ተጋዲሎም ዝኣተዉ ጥራይ ክትትንክፍ እሞ ኤርትራ ከዓ ኣይትፈልጣን ኢኻ። 73 ዝወፀኻ ሰብ ኢኻ። እንታይ ኣሎ ኣብታ ሃገር ኣይትወፅን ኢኻ፣ ኣይትፈልጦን ኢኻ። ባዕልኻ ብኣፍካ ዝበልካዮ 73 ኣነ ኣይተጋደልኩ ወፂኤ ኣብ ደገ ኣለኻ። ንስኻ ካብቶም ደሽርፉ ዘለኻ ኣብ ደገ ኮይንካ ተሳውር ሓዊ ተኣጉድ ኩነታት ናይ ሃገር ዘይትፈልጥ ሰብ ኢኻ። ስለዚ ኣብዚ መፂኻ ኤርትራዊ ኣይትኹነልና። ንስኹም ከምዚ ኢኹም፣ ንስኹም ከምዚ ኢኹም ኣይትበል። ኩሉ ግዜ የለን ኣይኖ ፈለጥ ኣለኹም ዘየለ ግን ክሰምዕ ኣለዎ። ከብፅሑሉ ይኽእሉ እዮም ኖ ኣብዚ ኣለኹ ክንደይ ኮረኩር እዝኖም ኩር ኣቢሎም ዝሰምዑ ዘለዉ ስጋብ ኤምባሲታት ናቶም ከይተረፈ ንፈልጥ ኢና። ኩሉ እዚታት ኣብ ምንታይ ትገብሩ፣ እንታይ ትገብሩ ተምስዩ፣ እንታይ ትብሉ፣ እንታይ ትሰምዑ፣ እንታይ ትዛረቡ ድሕሪት ኩሉ መፃና እዩ። እዚ እዩ ስራሕኩም። ንእሽተይ ቆልዓ እዩ ብቐዳማይ ክምዕደኩም ኣምስዩ ስንዳሶ። ንእሽተይ ቆልዓ ወዲ 24 ወዲ ንዓኻትኩምስ ወዲ ወድኹም ዝኸውን እዩ ኖ ወዲ ወድኹም። ነዚ ሲ ስጋብ ንስድርኡ ሓሰውቲ ጃሱሳት ኢኹም ክትብሎ ውዒልኩም። ዘገርም እዩ ናትኩም ሲ ናይ ብሓቂ ዘገርም እዩ። ስለዚ መፂኹም ከዓ ሕጂ ሳብዚ ሲ ክትዋራዘዩ ኣይትፈትኑ። እቶም ተጋደሉላ ተወፈዩላ ከማን ከምዚታት ከምዚ ናትካ ብራዕራዕ ኣይበሉን። ቀደም ቃልሲ ዝገደፍካዮ ወዲ 73 ከለኻ ኣብዚ ሚእትን ገለን ዓመት ጌርካ ኣብ ደገ ንዓና ኣይትዋራዘየልና እሞ ናባኹም ማዮ ክወደብ ስምዒት እቲና ስዲ። ንሓና ኣጆኺ። እዚኦም ከምኡ እንዲዮም። እዚኦም ፀረ ህዝብን ሃገርን እዮም። ኣይስተባሃልኩምን እምበር ኣነ ዝወዲ ደሓን ዲለ የብለሉ ነይሩ። እቲ ፅሕፈቱ ናይ ኣቃጫጭ፣ ናይ ንዕቀት፣ ኣብዚ ህዝቢ ዘለዎ ጨሪሽካ ኣለክምሽ ባይታ ዝወደቀ ክትቀትሎ፣ ምዒቱ ክትሃርሞ፣ ካልእ ዓይነት ክትመስል ምድላይ። ደሓን እስኪ ኢለ ኣቢለ ክዕጎሰ እየ ኣምስየ። ብዝኾነ ግን ኢና ኢኻ ኣብዚ ዕድል ረኺቡ ተዋሂቡ ኣብ መጨረሻ ተሓቂ ክሰግሮ ስለ ዘይከኣለ ንሓድነትና ክፀርፋ ጀሚሩ። እዚኣታ ናቶም ናይ መጨረሻ ከመይ ጌርካ ንሓደ ተቃላሳይ፣ ንሓደ ሃገራዊ፣ ንሓደ ሕልና ዘለዎ ትቀትሎ፣ ዲሞራላይዝ ትገብሮ። እዚኣታ ስርሖም። ዌልፌር ፈሊጡልናስ ዌልፌር ዶ እንታይ ዶስ እንታይ ዶስ እንታይ ዶስ ክመቕለካ ምፃእ። ያ ይህቡና ኣለዉ። ኣብ ዓድና ዘይረኸብናዮ ናይ ምስቶም ናቶም ወተሃደራት ዝነበሩ ሰሪዖምና፣ ከምቶም ናቶም ወተሃደራት መሰሎም ሓልዮም፣ እቲ ዝግባእ መሰልና ህቡና ኣለዉ። ኣብ እንግሊዝ ኣይኮናን ሰንኪልና ኢልካ ፈትሮኽሮኽ ናባኻ ጎፋር ያኣኺ። ናባኻ ጎፋር። ኣስናንካ ኣክብ ኤረ 369 ኣብ ዙሩ መጺኻ ትገብሮ ገየጽየጽ ክጉሕፈካ እየ። ንፈልጠኩም ኢና። እልፊ ገለመለ እኽብካብ ኣየድልየን እዩ ዙሩም። ጽሩይ ኮይኑ ክኸይድ ኢና ንደሊ። ናባኻ ጎፋር፣ ጎፋር ናባኻ። ጎፋር ደይብካ ኔርካ፣ ወሪድካ ድኻ ባዕልኻ፣ ወላ ኣበይ ሃካ እያ? እንድሕር ዘይደለኻ፣ ኣይደለኻን ማለት እዩ። ኣይጽሕፍ እንዲ የለን ዶ ነይሩ ኣብ ሪጋ ኣብያትን ክስታይ ግበር ጎፋር። ኣይ ቲንክ ረድ ኮይኑ እንድሕር ምስ እቲ ገዛ ቁሩብ ክስታይ ይገብር እዩ። እሞ እወ፣ እወ፣ ኣሎ፣ እወ፣ ጃፍ። ወጺኻ እቶ። ወጺኻ እንድሕር ኣቲኻ ጸገም መሽክላ ይብልካን። ከምኡ እውን ኣሎ። እዚ እውን ሓደ ፍታሕ ናይቲ በጺሕናዮ ዘለና እዩ። ኣነ እኳ ጸገም የብለይን፣ ስትሬት ኦዌት፣ ናተይ ከመይ ዝበለት ተኣሽሙ ግዲ ኮይና፣ ኣብኣ ከለይ ኣህር ግድም ዝብል። ናይ ገለገለ ሰባት ግን ተኣብየኩም እያ። እወ፣ ሓድነት። ተመለ፣ ተመለ ናባኻ። ተመለ ናባኻ። እወ፣ ውሰዳ ተመለ። ማዕለ ኤክስኮዶስ ሪጋ ሓዙ ኣለኹም፣ ሪኦኩም ኣለኹ። ሰላም፣ ሰላም። ማዕለ ኤክስኮዶስ ኣብ ኣለኹም፣ ኣብዚ ሩም ብዙሓት ኣለኹም። ኣብዚ ማሕሙድ ኣልቀይሲ ክህበና ዘምሰየ ሰሚናር፣ ሓሳባታትኩም፣ ርእይቶታትኩም፣ ቀጽል፣ ቀጽል ተመለ። ኦኬ፣ ስማዕ ዶ ኣለኹ? እስከ መጀመርያ ስማዕ ተለኹ እስከ ሓደ። ኣለኻ፣ ኣለኻ፣ እወ፣ ኣለኻ፣ ኣለኻ። ገርም። እወ፣ ካብ ዝኣቱስ ነዊሕ እየ ገይረ፣ ካብ ዝፍቀደለይ እሞ ኣብ መንጎ ሰብ ኣትዩ ነዊሕ ጸኒሐ ማለት እዩ። ኣነ መጀመርያ እቲ ናይ ቀይሲ ኣትየ ጽቡቕ ዘረባ ሰሚዐ ዝብል ማለት እዩ። እንታይ እዩ ናተይ ርእይቶ ክህቦ ዝደሊ እንተሎ፣ ሎሚ ንሕና ኤርትራውያን ሲ ዳርጋ ኣብ የማን ዝነበርና፣ ጸጋም ዝነበርና፣ ዳርጋ ኣብዛ እዋን እዚኣ ርእይቶና ዳርጋ ሓደ እናኾነ ዝመጽእ ዘሎ ኮይኑ ይስምዓኒ። ኣብ ዝኾነ ዝጸሓፍ ይኹን፣ ኣብ ከምዚ ናታትኩም ዝኣመሰለ ዝዝረብ፣ ኣብ ዝተፈላለየ ብዩቲዩብ ዝዝርጋሕ ትርኢ ከለኻ፣ ንቀራረብ ከም ዘለና እዩ ዝረኣየኒ ዘሎ ማለት እዩ። ግን ክንገብሮ ዘለና ነገር ድማ ክህሉ እዩ ማለት እዩ። እቲ ክንገብሮ ዝግብኣና ድማ ኣብኡ ገጽና እንተ ኣተኮርና እዩ ዝሓይሽ መስለኒ። ሕጂ ስለምንታይ ናይ ርእይቶ ኣብ ሓደ ምምጻእ ብዙሕ ጸገም ዘለና ኮይኑ ስለ ዘይስምዓኒ ማለት እዩ። መብዛሕትኡ ግዜ እቲ ኣብ ውሽጢ ዘሎ እንድዩ ለውጢ ዘምጽእ። ሰላም፣ ሰላም። እቲ ኣብ ውሽጢ ዘሎ እንድዩ ሰላም ፍታሕ ከምጽእ ንጽበዮ መሰረታዊ ለውጢ። እቲ ውሽጢ ዘሎ ድማ እቲ ጸገም ንዓና እዩ ዝጽበ ዘሎ። ንዓና ዝጽበ ኣሎ። እንታይ ትገብሩ ኣለኹም ይብለና ኣሎ ንዓና ድማ። ስለምንታይ ከምኡ ይብለና ኣሎ? ስለምንታይ ከምኡ ይብለና ኣሎ? ብደገ ወይ ውሽጢ ኮይኑ ክሰምዕ ከሎ ዝተኸፋፈልና፣ ዝተመቓቐልና፣ ዝተፈላለየ ንኤርትራ መጻኢ ሰላም ክህብ ዘይክእል ውድባት ኣሎ፣ ከምዚ እናተባህለ ስለ ዝንገሮ፣ ጽባሕ እታ ትመጽእ ኤርትራ ብሰላም ትሰጋገር ሃገር ንክትኮነሉ ውሕስነት ይደሊ ኣሎ እየ ዝብል ኣነ። እዚ ውሕስነት እዚ ኣባና ኣሎ፣ እዚ እዩ ማለት እዩ። ንሕና ነቲ ዓቕምና ብዙሕ ዓቢ ሚዛን ንህቦ ኮይኑ ኣይስምዓንን እዩ ዘሎ። ኣለዎ ግደ፣ ዓቢ ግደ ኣለዎ። ንሕና እንተ ደኣ ኣብዚ ሰሪሕና፣ ኣብዚ እንተ ደኣ ተጠራኒፍ ድባት ዲና፣ ናይ ሲቪክ ማሕበራት ዲና፣ ውልቀ ሰባት ዲና፣ ናይ ዜና ማዕከናት ከም ዝኣመሰለ ብሓባር ብሓደ ከነድምፅ ተጀሚርና። እዚ እዩ ውሕስነት ዝኾኖ ነቲ ኣብ ውሽጢ ዘሎ። ሕጂ ለውጢ እንተመፀ ፅብቕቲ ኤርትራ ሰላማዊ ጋር ዘለዋ ኣብ መወዳእታ እውን ዕውትቲ ዝኾነት ኤርትራ ክንፈጥር ንኽእል ኢና ብዝብል ነፍሱ እውን ክወፊ ይኽእል እዩ ንሓደ ብቑዕ ዝኾነ ምኽንያት ማለት እዩ። ስለዚ ቴንክ ዩ ሲናትራ። ስለዚ ንሕና እታ ክንገብራ ዘለና ኣብዚ እዩ ማለት እዩ። ናይ ውሽጢ ይሕልወና ኣሎ፣ ንሱ እቲ ዝግብኦ ክገብር እዩ ማለት እዩ። ሎሚ እንታይ እዩ ዘድልየና? ብርእይቶ ሓደ እናመፃና ንቐርብ ኣለና። ነቶም ምስ መንግስቲ ነይሮም ንብሎም ከይተረፈ ብፅቡቕ ክንቅበሎም ክንክእል ኣለና። ብዙሓት ኣብ ሕቶ ይኣትዉ ኣለዉ፣ ብዙሓት ክመፁና ይኽእሉ፣ መፂኦም እውን ክህሉ ይኽእሉ እዮም ማለት እዩ። ነዚ ብጥንቃቐ ክንሕዝን ብሓባር ክንቃለስ ክንክእል ኣለና ማለት እዩ። ስለዚ ሕጂ ዘድልየና ዘሎ ንሕና እዞም ኣብዚ ዘለና ብሓባር ኮይንና ሓደ ዝውክለና፣ ምስ ወፃኢ ዘራኽበ፣ ምስ ሃገራት ዘራኽበልና፣ ምስ ናይ ዓለም ድዩ ምስ ናይ ኣውሮጳ ድዩ ኣሜሪካ ወኪሉ ሓይሊ ንህቦ ማለት እዩ። ንሕና ብድሕሪኡ ኮይንና ከምዚ ዓይነት ክንፈጥር እንተኽኢልና ጥራሕ ኢና ከነድምዕ ንኽእል። ብዘረባ ጥራሕ ክንውድኦ ንኽእል ነገር ኣይክህሉን እዩ ማለት እዩ። ፋሕ ኢልና ከምዚ ዘሎናዮ ምቹእ እዩ ዝኾን ነቲ መንግስቲ። ንሱ ይኸይድ ኣሎ፣ ንሕና ግን ንዛረብ ኣለና ማለት እዩ። ስለዚ ሰጋእ ከነብሎ እንተኾይንና፣ ነቲ ኣብ ውሽጢ ዘለውን ሞራል ክንህብ እንተኾይንና፣ ፅባሕ እውን ንዝመፅእ፣ ድሕሪ ለውጢ ንዝመፅእ እውን መዲብና ክንፀንሕ እንተኽኢልና፣ እዚ ብሓፂር ግዜ ለውጢ ከምፅኣልና ይኽእል እዩ በሃላይ እየ ማለት እዩ። ስለዚ ኣነ እቲ ኣብዚ ሕጂ ክዛረቦ ዝደለኹ ናይ እንታይ ተዘሪቡ ዘይኮነስ፣ እቲ ክዝረብ ዝፀንሐ ከማን ፅቡቕ እዩ ኩሉ፣ እቲ ቀይሲ ክህቦ ዝፀንሐ። ግን ነዛ መልእኽቲ እዚኣ ኩላህናሲ በብዘለናዮ እንተ ርኢና፣ ውድባት ድየን፣ ናይ ሲቪል ኦርጋናይዜሽንስ ድየን፣ ውልቀ ሰባት ድዮም፣ ሓንቲ ቋንቋ ኢና ንዛረብ ዘለና። እንታይ ኢና እሞ ክንገብር መወዳእታ ተዛሪብና? ስለዚ ግደ ትፃወቱ ትኽእሉ ትኾንኩም፣ ከምዚ ሕጂ ትገብርዎ ዘለኹም፣ እቲ ድፍኢት ተግባራዊ ዝኾነ ስጉምቲ ንክንኣቱ ዝገብር እንተኾነ እውን ፅቡቕ እዩ። ንስኻትኩም ተዋሓደ ብሸነኽኩም ማለት እዩ፣ ኩሉ ድማ በብሸነኹ። ስለዚ ነዊሕ ኣይዛረብን፣ እዚኣ እታ ለበዋይ ማለት እዩ። የቐንየለይ። የቐንየልና ተመል፣ የቐንየልና። ሻግራይ ናባኻ፣ ሻግራይ ናባኻ። ሻግራይ። ያ፣ ናተይ እኳ ወላ ሓንቲ፣ I think ንኩላትና ፅቡቕቲ እያ። ብዛዕባ ኣስማት ትምልከት እያ። ሕጂ ሎሚ ኩሉ ግዜ ዘጋጥመኒ ማለት እዩ። ሎሚ ከዓ ኡስታዝ ኣልቀይሲ፣ ማሕሙድ፣ መሓመድ እዩ፣ ብዙሕ ዝተፈላለዩ ኣስማት ክትህብዎ ፀኒሕኩም። ሕጂ ኣሕዋት፣ ኩላ ንዛረብ። ኣነ ንኣብነት ብዛዕባኻ ክዛረብ ተደኣ ኮይነ፣ እታ ስም ንፅሓፋ፣ ኣትሊስት ንፅሓፋ። ምክንያቱ መሓመድ ኣሎ፣ ሓምድ ኣሎ፣ ኣሕመድ ኣሎ፣ ሑመድ ኣሎ፣ ልክዕ ከምዚ ገብረ ክርስቶስ፣ ገብረ ማርያም፣ ተክለ ማርያም፣ ገልመይታ ዝበሃል ማለት እዩ። ስለዚ ኣነ ኖርማል ሰማይ ስቕ ኢለ ዝኸይድ፣ ግን ኣብ ከምዚ ዓይነት መድረኽ ብፍላይ ከዓ እቶም ኣካየድቲ ናይ ሓቂ ማለት ዝያዳ ፃዕሪ እንተገበርና ከምኡ ፅቡቅ እዩ ማለት እዩ። ነቲ ዕዱም በታ ሽሙ እንተፀዋዕናዮ ንከምኡ ክንገብር ሲ ክንፅዕር ኣለና ንምባል፣ ምክንያቱ እታ ብሽሙ ንሓደ ሰብ ምፅውዑ ብዙሕ ስነ ኣእምራዊ ታሽሙ ኣለዎ። ብልክዕ ብዘይ ልምዲ እዩ፣ ካብ ልምዲ ዝተላዕለ ምኳኑ ወይ ከዓ ዝያዳ ፃዕሪ ዘይምግባር ዓይነት ምኳኑ ብሩህ እዩ። ግን ብኣካየድቲ እሞ ትጀምር ኩላትና ክንዛረብ እንከለና፣ ንኣብነት መሓመድ ሓመድ ሑመድ ዝበሃል ጋሻ እንተዳ ኣለና፣ ፃሓፍዋ፣ ብከምኡ ንለማመድ ደስ ይብለኒ። ብጣዕሚ ደስ ዘብል ፕሮግራም እዩ። Thank you very much. ፅቡቅ። ብዛዕባ እቲ ናይ ሽምሲ ሻግራይ ፅቡቅ እንድኻ ነርካ፣ ሰብ ግን ግድዶ ይትኽእልን ኢኻ። እቲ ዝበለፀ መንገዲ ከም ሰባት ብግልፂ ኮንካ፣ ሽምካ ሂብካ፣ ኣፍ ልብኻ ነፊሕካ ፊት ንፊት እትገብሮ ቃልሲ ዳርጋ እዚ ፓልቶክ ስለ ዝኾነ ኣብ ፓልቶክ ኣይተጀመረን። ጎፋር ኣበይሃካ ድያ? እስቲ ኣብዚ መጻእካሉ ክበካ እየ ጎፋር። ስማዕ ሕጂ? እወ፣ መጺኻ ኣለኻ። እወ፣ ኦኬ፣ መጺኻ ኣለኻ። ጽቡቅ፣ ጽቡቅ። ንዓንተ ወይስ መሃሪ፣ ኣነ እኳ እታ ዝተሰራዕኹ ነቲ ዓሻ ፎርማ ሃገር ዝብል ነበረ፣ ንዑ ክገጥሞ እየ ደልየ ነይረ፣ ምክንያቱ ብጽሑፍ እውን ይምልሰሉ ስለ ዝነበርኩ። ግን ምናልባት እታ ናይ ኣልከይሲ ብዙሕ ኣይሰማዕኩዋን። ካልእ ግዜ ግን ኩሉ እቲ ክጠይቁ ስለ ዝሰማዕኩዎ፣ ኣብ ካልእ ተገብረ ኣብ ዩቲዩባት ኩሉ እቲ ዘለዎ ትምህርቲ ካብኡ ቀሲመ ይፈልጥ እየ ቅድሚ ሕጂ ሓሊፋትኒ። ግን ብዝኾነ ግን ከምዚ ዓይነት ፎርማ ሃገር ሓንቲ ጥቕስ ከብል ዝደሊ፣ እቲ ዝኸፍአ ዓይነት ኣብ ህግደፍ ተሰሪዑ ዘሎ ከም ኣልፎርማ ሃገር እዮም። ከመይ እንድሕር ኢልካኒ፣ ንኣብነት እንታይ ኢሉ፣ ጉጅለ 15 ንዓይ ይቐርቡኒ ኢልካ መሊቕዎ። እዚ እንታይ ይብሎ በዚ ናይ ምዕራብ ኣዘራርባ፣ ሰብኮንሽስ ሓንጎል ይዛረብ። እንታይ እዩ ዝብለና ዘሎ? መማህርተይ እዮም ነይሮም፣ መሳተይ እዮም፣ መተዓቢተይ እዮም። ወላ ኣብቲ ኣብ ናይ ኣልቀይሲ ኢኻ ከማን እቲ ኣስመራ ዝዓበየ ይፈልጦ እዩ ማለት እዩ። ኣልቀይሲ ወዲ ኣስመራ እዩ። ኣልቀይሲ እውን ሕጂ እንታይ እዩ ሕጂ እሱ ግን ካልእ መዓልቲ ካብዚ ተጋጢምና ኣለና ምስኡ ክልተ ነገር ተልዕለሉ። እንታይ እዩ ሕጂ እቲ ዌልፌር ክብል ከሎ እሱ ከም ነብሱ ፍልይ ዝበለ እዩ ዝቆፅራ። ተማሂሩ ማለት እዩ ክኸውን ከዓ ይግባእ እዩ። ምክንያቱ ኣብቲ ትምህርቲ ዝነበረሉ ዕድል ዝረኸበሉ ዓብዩ ቀሲሙ ሓንቲ ከይገበረ ምናልባት ኣብ ጥቃ ግዜ የጣቕዕ ነይሩ። ሕጂ ብሓፂሩ ከም ፎርም ሃገር ዓይነት ሰብ ብኻ ኣይወረድኩሞን። ምክንያቱ ቲት ፎር ታት ክኸይድ ደሊ ነይረ ምስኡ። ምሁርን ኦፖርቹኒስትን እቲ ሓደገኛ ሰብ እዩ ሕጂ እምበር ጠፊእዎ ኣይኮነን። ይፅሕፈሉ ነይረ እኳ እሞ ከምዚ እንድሕር ኮይኑ ዘረባኻ ደኣ ድሩዕ ናይ 2000 ጥዒምካ ኢለዮ እኳ ኣብ ቴክስት። ቀልጢፉ ግን ኣብ ማይክ ደይቡ። ግን ሕጂ እቲ ዝገበሮ ከዓ ደፋር ዘረባ ምስ ሓድነትና ዝገብሮ ነበረ። ምክንያቱ ክመክር ዘይክእል ኣብቲ ናይ ቪዥን ክሰምዖ ከለኹ ነቶም መንእሰያት ክኣል ክእል ጥራሕ ንነብሱ ዝፈቱ ምሁር፣ ኩሉ ምሁር፣ ክንደይ ምሁራት ጀጋኑ ኣለዉ ኣብ ሕድሪ ጀጋኑ ይኹን ኣብ ካልእ ንቃልሲ ዝቃለሱ። ግን ሓደገኛታት ከምዚኦም እዮም። ገሊኡ ብድንቁርና ክኽተሎ ከሎን እቲ እንዳፈለጠ ክኸዶ ከሎን ሕጂ እንታይ እዩ ዘሕዝነኒ? እሱ ኣብ ካሊፎርኒያ ቃል ብቃል ኣይፈለጠን፣ ባዕሉ እዩ ዝዛረብ ካብ ብዛዕባ ቤተሰቡ። ጓልካ መፅያ ዶ ገለ መለ ብልዎ፣ እቲኣ ኮሌጅ ኣላ፣ ሕጂ ከይተፈለጦም ይነግሩኻ ከዓ እዮም ትናብርኦም። እሱ ኣብዚ ምዕቡል ዓለም ደቁ እንዳምሃረ ዓብዪ ሰብኣይ ክኸውን ኣሎ ማለት እዩ። እሞ ከዓ እቲ ኩሉ ፕሪቪሌጅ እንታይ ማለት ብናይ ኣሜሪካ ዘረባ እቲ ኣሜሪካን ድሪም ዝብልዎ ናብራ እናነበረ ንደቁ እናበለሲ ነቲ ህዝቡ ዘይሓሊ ሰብ እሞ ከዓ መፂኡ ኣብዚ ክወራዘ ፅቡቅ ጌርካ ከዓ ፀፊዕካዮ። ደስ ኢልኒ። ግን ብኻ ኣይሰደድኩሞን። ምክንያቱ ከዓ ንሕና ከዓ እተን ተረፋ ኣፉ ሃህ ኣቢልና ክልተ ሰለስተ ማንካ ምሃብናዮ ማለት እዩ። ሕጂ ካልእ ግዜ ክመፅእ ከሎ ንስኻ ምሁር ኦፖርቹኒስት ግን ንካልእ ሰብ ክሓልፈሉ ዘይትደሊ ትኾንካ ካብቲ ሳይኮት መራሒ ተጠቃዕሉ ዘለካ ዘይትሓልፍ ሰብ እዩ ማለት እዩ ከምዚ ዓይነት ሰብ። ሕጂ ናብኡ ግዜ ከጥፍእ ኣይደልን እሱ ስለ ዘየለ ንዓ ደው ደይበ ንክዛረብ እየ ኣብ ላይን ነይረ ዓንቶ እሞ ድሓራይ ግን ኣብያት ሚድያ። Thank you. ስማዕ ኣሎ ግርም። ኦኬ፣ ሰላም ኩልኹም። ባዚት፣ ሰላም ሰላም ባዚት። ኣነ ክስማዕ ኣይጸናሕኩን ድየ? ኣይሰማዕን። ኣይነበርኩን። እሞ ንበይነይ ጸኒሐ ባዚት። ካሊእ ይዛረብ ነይሩ። ዓንቶ ተዛሪብካ ወዲእካ። ኦኬ፣ ወዲእካ ኣለኹ። ኖ ኖ ኖ፣ ክበካ እየ። መን እዩ ነይሩ? ኣይፋሉን። ፍርዲ ደንጒናዮም ከይንኸውን ምናልባሽ። ኣብ በይንኡስ ዝብልዎ ነይሩ ተደልዩ። ኣብ በይንኡስ ነይሩ ቅድመኻ ባዚት ጽናሕ። ኣነ መሓሪ። ባዚት ድሓር ድሕሪ ሓዝ። ኦኬ፣ ሕራይ። ባዚት ድሕሪ ሓዝ። ኣነስ ብዙሕ እንታይ ሽም ክዛረብ ደልየ ኣይኮንኩን። ቅድም እንዴቲ መንኻ ትብሎ እቲ ናይ ህግደፍ ሰብኣይ ክዛረብ ከሎ ሰሚዐዮ። ኣጀማምርኡ ሲ ብጣዕሚ ክስታይ እዩ ነይሩ። እዚ ርምዚ ንፅልኢ ዝዘርእ ዶ ገለ ዶ ኢሉ ጀሚሩ ነይሩ። ኣነ እኳ ክድይብ ሓሲበ ነይረ፣ ግን ቀዲምካ ክስታይ ጌርካ እምበር። Which is እዞም ሰባት እዚኣቶም ከም ስርዓት ብዕላማ እዮም ዝመፁ። መጀመርያ ነቲ ሩም ክሃርሙ ጅምሩ። Which is እዛ ሩም እዚኣ ፅቡቅ ትገብር ኣላ፣ እዛ ሕድሪ ጀጋኑና ዝብል ከዓ ኣይፈትዋን እዮም። ስለምንታይ? ነቲ ጀግና የጥፍዎ ስለ ዘለዉ። ስለዚ ብዕላማ ዝመፀ እዩ። I don't know, probably ምሁር ትብሉ ኣለኹም። እዚ ናይ ምሁር ደንቆሮ እዩ። ቁሩብ ክሓስብ ዘይክእል መን ሽሙ ጎፋር እኳ ቅድመይ ኩሉ ነገር ኢልዎ እንድዩ። ግን ንከምዚኣቶም ኣብ ፅቡቅ ደኣ ኣርኪብካዮ እምበሪ ወላ ሓንቲ ኣብዚ ሩም እዚ ከማን ዘይምእታዎም። ስለምንታይ? ብዕላማ ስለ ዝመፁ፣ ብዕላማ ከፍርሱ ኢሎም ስለ ዝተላእኩ ኣድለይቲ እውን ኣይኮኑ። ክንደይ ጥዑያት እውን ኣለዉ ክመፁና ዘለዎም። ስለዚ ሲ thank you ንሳ ክብል ስለ ዝደለኹ እየ። ወላ ሓንቲ ካልእ። Thank you. Mic free. እወ፣ ኣርኪብናዮ። ጽቡቕ ገይረ ከለልዮ ስለ ዝደለኹ፣ እቲ ሩም እውን እቲ ሰብ እውን ክፈልጦ ክኽእል ኣለዎ ኢለ እየ ስቕ ኢለ ክሰምዖ ጸኒሐ። ደሓር ኣብ ድፍረት ሓድነትና ምስ ኣተወ ግን ክጻወሮ ኣይከኣልኩን። በቃ፣ ጉሒፈዮ ማለት እዩ። ምኽንያቱ ኪንኡ ካልእ ስራሕ ክሰርሑ ኣይክእሉን እዮም፣ ከምቲ ዝበልኩሞ። እቲ ተልእኾኦም ንሱ እዩ። እታ ዓንተቦ ዘይተዛረብክዋ እንታይ እያ ነይራ ሲ፣ ኣብ ህግደፍ ምሁር ዝበሃል የለን። ሕጂስ ኣለኹ መስለኒ። ሕጂ ኣለኹ። ይረኣየኒ ኣሎ። ኣብቲ ክስታይ ከም ዘለኹ ዝስማዕ እንተልየ። ሕልንኦም ቀቲሎም ኣብ በለጽ ዓለም ዝነብሩ እንተዘይኮይኑ፣ ኣብቲ ትምህርቶም፣ ኣብ ሞያኦም ተመርኪሶም ኣይኮኑን እቲ ዝኸድዎ ዘለዉ ስራሕ። ኢሳያስ ካብ ህዝቢ ተነጺሉ እዩ። ክሳብ ሕጂ እቲ ህዝቢ ጸይርዎ ጸኒሑ እዩ። ኣነ ርግጸኛ ካብዚ ንላዕሊ ግን ህዝቢ ክጸሮ ከም ዘይክእል 100 ካብ 100 ዘረጋገጽክዎ ነገር ኣሎ። ስለዚ መን እዩ ካብ ህዝቢ ዝተፈንፈነ ጉጅለ እሞ ኸዓ ንስኻ ካብ ህዝቢ ወፂኻ ምሁር ተባሂልካ ንሓደ ፍንፋን ካልእ ሃገራዊ ክትከውን ልዕሊ እቲ ህዝቢ ዝከኣል ኣይኮነን። ምሁር እውን ከብለካ ኣይክእልን እዩ። ሳላ ገድልን ገልጠምጠምን ኣይተምሃርናን ንኸውን ከምኡ። ሕልናና ግን ኣይሞተን። ኣይተጸንቀቐን። ዝተጸንቀቑ ሕልና እዮም እዚኦም። ህዝቢ እንድሕር ጠሊምካ፣ ህዝቢ እንድሕር ከዲዕካ፣ መራሒ ኩን፣ ምሁር ኩን፣ የለኻን። ኣብ በለጽ ዓለም፣ ኣብ ጃንዳይ ጃንዳኻ፣ ኣብ ሓቂ ዘይተመርኮሰ፣ ኣብ ለኻዕ ለኻዕ፣ ንሓደ ህዝቢ ጠሊሙ መዓስከር ማእሰርቲ ገይርዋ ዘሎ ሃገር፣ ሓሳውን ሰራቕን ደኣ ይእሰርዎ። ኣይናይ ቤት ፍርዲ፣ በይናይ ቤት ፍርዲ ተመስኪሩሉ እዩ ሓሳውን ሰራቕን ኮይኑ ወይ ገበነኛ ኮይኑ ሸባብ ኤርትራ ተኣሲሩ ዘሎ እንድሕር ኢልና፣ ብቤት ፍርዲ ዝሓለፈ፣ ሕጊ ዝረኸበ፣ ፍርዲ ዝረኸበ ኣሎ እንድሕር ኢልኩምኒ፣ እሞ ተጋጊና ኣለና ንሕና። እዚኣ እያ እታ ክትመጽእ ትኽእል። ግን ንሕና ኣይተጋገናን። እቲ ሽግርን መከራን እቲ ዝበኣሰ ኣብቲ ዳሕረዋይ ዓመታት ንሕና ዘይነበርናሉ እኳ እንተኾነ፣ እቲ ህዝቢ ሽግሩን መከርኡን እንዳገለጸ ከሎ እኳ ጽቡቕ እባ ነይርካ ክንብሎ ይንኽእል ኢና። ምኽንያቱ ናይ ዓይኒ ምስክር እቲ ህዝቢ እዩ። ንዓይኒ ምስ እቲ ሽግር ወሪድዎ ዘሎ፣ መከራ ወሪድዎ ዘሎ፣ ብባሕርን ጣሕርን ዝጠፍእ ዝብተን ዘሎ፣ ሃገር ከም ዝጸልእ ገይሮሞ ዘለዉ ንሱ እዩ። ንሱ ኸዓ ሃብቲ ሃገር እዩ። መን እዩ እቲ መንእሰይ? ሃብቲ ሃገር እናጥፋእኻስ ብርክን መሓውርን ሃገር እንዳኸርተምካስ እስር ቤት ብዘይ ሕጊ ፈፎ እንዳበልካ፣ ተራ ህዝቢ ድዩ መራሕቱ እንዳቐተልካስ ሰረቕትን ሓሰውትን ሸየጥን እዚኣ እታ ትምህርቶም። ስለዚ ኢልኩም ኣለኹም፣ ክንፈልጦም ክነለልዮም ዓቕሚ ከም ዘይብሎም ብስርዓት ያዛርቡ ነይራ እምበኣር ሓድነትና እንድሕር ርኢኹማ፣ ኣብ ጸርፍን ዘለፈን ቀጥታ ኣትዩ። ካብኡ ክጸሮ ይከኣልኩን ጉሒፈዮ። ጽናሕ ኣብ ዘለኻ መንኻ ስኻ እታ ሰይኮት ኢልካ ዘለኻ፣ ባዚት ነይሩ፣ ባዚት ነይሩ። ኣልቀይሲ፣ መሓሙድ ኣልቀይሲ ወይ መሓሙድ ሰላሕ መጺኡ ነይሩ ሎሚ። ባዚት መሓሙድ ሰላሕ መጺኡ ነይሩ ሎሚ። ከም ባህሪ ኢለኩም ኣብ ጽሑፍ ይጽሕፍ ነይረ። ብጣዕሚ ርህሩህ ሰብ እዩ። ጽሒፈ ዓንተቦ ከም ኣጋጣሚ ክምስክር ስለ ዘለኒ እየ መስኪረ። ቦቕቧቕ ሰብ እዩ። ኣብ ገለ ታሪኽ ክገልጽ ከሎ ኣብ ቆልዓ ተቐይሩ። ታሪኽ ሓያል እዩ። እታ ዝበልክዋ ንእለት ርኢኹማ። ኣብዚ ሃገር ኣብ ሓድነታ ድዩ ኣብዚ ህዝቢ ፍልልይ ከርኢ ንዝፍትን ግን በታ ሒዝዋ ዘሎ ሽጉጥ ባዕ ከብለካ እውን ኣይጸልእን እዩ። ብጣዕሚ ሓራቂ። ኤኒወይ፣ ከም ባህሪ ማለት እዩ። ብጣዕሚ ካብቶም ዝኹን ከማን። መንኻ፣ ባዚት ናባኻ ማይክሮፎን። ኦኬ፣ ኣለኹ። ተኽሉ መሓሪ፣ ስማዕ ኣለኹ ዶ? ስማዕ እንተ ኣለኻ? እወ፣ እወ፣ ኣለኻ። ኣለኹ ዶ ሕጂ? ኣለኹ። ኦኬ፣ ሰላም፣ ተኽሉ መሓሪ፣ ከመይ ኣለኻ? ደሓን ኣለኻ? ነዊሕ ኮይኑ እዩ ስታት፣ ግርም። እንታይ ኣነ ሓሊፍኒ፣ ቀይሲ ኣብ መወዳእቱ እየ መፅየ። እንታይ ኢሉ፣ እንታይ ተዛሪቡ ስለ ዘይሰማዕክዎ፣ በዓል ብጋይት፣ ንብጋይት መልሲ ክህባ ከሎ ጥራሕ ሰሚዐ። እቲ ዝሃቦ ርእይቶ ከዓ ብዛዕባ ደቂ ኣንስትዮ ኤርትራውያን ሲ ናይ ብሓቂ ኩሉ ገይረን ግን እንታይ ምኾኑ ኣዴታት ኣሕዋት ኤርትራዊት ሲ ኩሉ እያ። ግን እንታይ ምገበር? ርጉም ድሕሪ ወሊድካ ሲ ብሰላም ኣይትነብርን ኢኻ። ኣዳ ርጉም ውላድ ወሊዳ፣ ኩሉ ከዓ ኮይኑዋ ኣላ ማለት እዩ። ስለዚ ንሱ እዩ። ከምኡ ስለ ዝኾነ ኣደ ገዛ እያ፣ ኣደ ዓዲ እያ፣ ኣደ ሃገር እያ። እቲ ውፅኢት ግን ርኢና ኣለና። ምክንያቱ ኣደስ ደቂ ሲኢና ሰብ ንሱ እዩ። ኢሳያስ ከዓ ኣብ ጉዕዞ ዝገብሮ ነበረ፣ ግን ስለ ዘይረእናዮ፣ ስለ ዘይፈለጥናዮ እዩ ነይሩ። ብዝኾነ፣ ሲታት ኣነ እዛ ኢደ ሓዞ ግን እዚ መን እዩ ክብሪ ሃገር ድዩ ዋላ ገሊል ዝዛረብ ዝነበረ ሲ ነዞም በዓል ጉጅለ 15 ሲ ንዓይ ይቐርቡኒ ብምባሉስ፣ ገለ ሕጂ ንዓይ ይቐርቡኒ እዚኣ ናይ ማንኪ ዘረባ እኮ እያ። ዝክሩ ትሕር ኮይንኩም ንሕና እኮ እዞም ጉጅለ 15 እኮ ንዓና መሳርሕትና እዮም። ማንኪስ መሳርሕቲ ይኮኑ፣ ኣሕሉቕቲ እዮም። መርሓባ ጀርማን ናተይ፣ كيفك يا أخي؟ ازيك؟ يلا خير. ኣማን ዶ ኩሉ ሰላም ዶ? ማንኪሲ ጉጅለ 15 ኣሕሉቕቱ እዮም፣ መሳርሕቱ ይኮኑን። ዘበን ግርምቢጥ ኢሳያስ ኮስኪሱ ስለ ዘዕበዮ ላዕሊ መፂኡስ ከም መሳርሕቲ ገይርዎ። ብዝኾነ ግን እቲ ኮይኑ ግን ብዘገድስ መቃልስተይ ክትብል ትኽእል ኢኻ። ግን እዚኣ ዝጥቀሙ ንዓና ክቐርቡና፣ እዋ እቲ ካልእ ኸ ንዓይ ከ ጓና እየ? እቲ ካልእ ኤርትራዊ ከም ኤርትራዊ ከማን ብኣባል ናይ በቲ ውድብ ገዲፍካስ ከም ኤርትራዊ ከማን ንሰብ ንመደናገሪ ዝጥቀምሉ ናይ ቅጥፈት ስራሕ እዩ። ንዓና ክቐርበና ኣብ ፍርዲ ዘይቀረብናዮም እኮ ንዓና ስለ ዝቐርበና ያይ ኣብ ጎዳጉዲ ኣንቢሮም ኣብ ፍርዲ ዘይምቕራብ ኣብ ጸልማት ምንባሮም ኣለዉ ድዮም የለውን ዘይፍለጡ ፀሓይ በሪቓ ዓሪባ ዘይፈልጥሉ ህይወት እንዳ ኣቐሚጦም ሲ ንዓና እኮም ይቐርቡና ስለ ዝቐርብዎም ሲ ትሕቲ ጉድጓድ ትሕቲ ጉድጓድ እትዮሞም ማለት እዩ። እዚ ሓውና ከዓ ዛረቡ እሳቶም ልኡኻት እዮም። ሓደ ካልእ ብዛዕባ ምሁሩን ዘይምሁሩን ዝብል ኣዘራርባ መን ይምርሓና ኣይኮነን ትሕቶ ዘሎ ኩነታት ኣብ ሃገር እንታይ ይመስል እዩ? ንኢሳያስ ኮፍ ኣቢሎሞ ዘለዉ ንኢሳያስ እዚ ኩሉ ዘብልዎ ዘሎ እኮ ምሁራት እዮም እኮ ከም ፊደል ዝቆፀሩ፣ ሕልና ግን የብሎምን። ሕልና ግን የብሎምን። ሕልና ኣልቦ ዝኾኑ ኣስማት ምጥቃስ ብዙሕ ትርጉም የብሉን። ኣስማት ኣይክጠቅስ እየ። ግን ካብ ሓደ ማለት ካብ ዝተሓተ ክሳብ ዝለዓለ ትምህርቲ ዓቕምን ብቕዓት ዘለዎም ኮይኖም ናይ ክፍኣትን ግብረ እከይን ካልእ ፊደል ምቁፃር ካልእ ዓለማዊ ነገር የብለካ። ንኻልእ ስራሕ ንእከይ ስራሕን ንፅቡቕ ምግባርን ግን ሕልና እዩ ወሳናይ። ሕልናኻ ጥዑይ እንድሕር ኮይኑ ፅቡቕ ትገብር፣ ሕልናኻ ሕማቕ እንድሕር ኮይኑ ከዓ ሕማቕ ጥራሕ። እዚ እቲ ወዲ ክዛረብ ትሰምዖ ነይረ፣ ሰብኣይ ድዩ ወዲ I don't know፣ ዝኾነ ኮይኑ ድሓን እቲ ሰብ ዛረብ ነበረ። ግን እንታይ እዩ ኣብ መደባት ኣትዮም ነቲ ዕላማ ዕንኪልል ናይ ምባል ዝተዋፈሩ ግብረ እካያት ሕልንኦም ዝቐበሩ እዮም። ሎሚ ኣብ ኤርትራ ዘሎ ኩነታት ኣብ ኤርትራ ዘሎ ኩነታት እቲ ግብሪ ባዕሉ ይዛረብ። 40,000 50,000 ዶብ ተኸፊቱ ተባሂሉ ካብ ሃገር ዝወፀሉ ኤርትራዊ ሎምስ ሃገርና ፅቡቕ ኣላ ኢሎም ክዛረቡ፣ ዋ ዓዲ ዓጋመ ኢሎም ዝዛረብሉ ዘለዉ እኮ እዮም። ዕቑባ ሓይቶም ዘለዉ ኣሕዋቶም፣ ደቆም፣ ቤተሰቦም እዮም። ካልእ ትረፍ ሕክምና ኣብ ሓሊበት ኣብ ኤርትራ ስለ ዘየለስ ዓዲግራት መቐለ ከይዶም ይሕከሙ ኣለዉ። እዚ ወያነ ሃገር ዶ ሕብረተሰብ ኣጥፊኡ ኢሎም ዝዛረብሉ ዘለዉ። ኣነ ክንዲ ቢለ ዘይኮንኩ ጎረቤትካ ፅቡቕ ምምዕባሎም ሃገሮም ምግባሮም ምዕቡል ምህላው ፅቡቕ። ካብ ዶላር ከፊሉ ዘይርድኦ ቋንቋ ዓዲ ከይዱ ዝሕከም ኣብ ክርድኦ ዝኽእል ቋንቋ ንሱዳን እንተኮይኑ ብወገን ሱዳን ዘሎ ቋንቋ ርድኦ እዩ። ንኢትዮጵያ እንተኮይኑ ንትግራይ፣ ትግራይ ከይዱ ትግርኛ ርድኦ እዩ። ንጅቡቲ እንተኮይኑ እዚኦም ተማዕቢሎም እኮ ትረብሕ ኢኻ፣ ትረብሕ ኢኻ። ምስዚኦም ግን ኢሳያስ ከባእስ ጥራሕ ዝውዕል። እዚኦም ከዓ ምሁራት ኮይኖም እንግሊሽ ድዮም ክሕውሱ፣ ዓረብ ድዮም ክሕውሱ፣ ፍሬንች ድዮም ክሕውሱ ኣይርድን። እሱ ስለ ዝሓወሱ ግን ብዓብዩ ግን ሕልና ኣልቦ ስለ ዝኾኑ ሃገርን ህዝብን ሕብረተሰብን የጥፍኡ ኣለዉ። ስለዚ እዚኦም እቲ ምሁርን ዘይምሁርን ንኤርትራ እኮ ዋጋ ዝኸፈለ ጥራሕ እዩ። ፊደል ዝቆፀረ ናቱ እጃም ይገብር፣ ፊደል ዘይቆፀረ ናቱ እጃም ይገብር። ኩሉ ተደሚሩ እዩ ሃገር ዝኾነ፣ ሃገር ዘውሓሰ። ናፅነት ጥይት ምትኳስ ፊደል ምቁፃር ኣይኮነካ። ኣይኮነ ፊደል ዝቆፀረ ኣይኮነን ተኩሱ። ክትኩስ ዝኸኣለ ተባዕ ቆራፅ ዝኾነ ጥራሕ እዩ። ኣቦታትና ኣቦሓጎታትና ፊደል ቆፂሮም ኣይኮኑን፣ ሕጊ እንዳባን ናይ ኣቦታትናን እናና ንዛረብ። ስለዚ ኣይንጋገ። ሕጂ እውን ንጋገዮ ጌጋታት እንታይ እዩ? እዚኦም ምሁራት ስለ ዝኾኑ፣ እዚኦም ምሁራት ጥራሕ ስለ ዝኾኑ፣ እዚኦም ሃገር ዘጥፍኡ ሓውን ሓሰር ዘእትዉ ዘሎ ኣካል እንድሕር ኮይኖም እሳቶም ናይ ሰባት ናይ ምግጫውን ናይ ተንኮል። ስለዚ ሕልና እዩ እቲ ልዕሊ ኩሉን እቲ ወሳናይ ነገርን። ሕልና ዘይብሉ ፈረዳይ ኣይሓዝካ ዝበሃል እንታይ እዩ? እቲ ሕጂ ሓላፍነት ተዋሂብዎ፣ ኣፍልጦ ኣለዎ ተዋሂብዎ፣ ሕልንኡ ሸይጡ ግን ሕማቕ ፍርዲ ይፈርድ። ስለዚ ከምኡታት እዮም። ስለዚ እዚኣቶም እዮም እቶም ዘብሉ። ካልእ ሓደ ፀገም ዘሎ እንታይ እዩ? ደላይ ፍትሒ ዋላ ንፀፋዒ እውን ድሓን ስምዕዎ ዝብል ኣዘራርባታት፣ እዚ ከዓ ነቲ ደላይ ፍትሕን ኣንፃር እዚ በላዕ ሰብ ዝኾነ ጉጅለን ከፅንሖ ዝኸኣለ። ዝርድኦም ቋንቋ በቲ ዝርድኦም ቋንቋ ሃትህቦም፣ ዘይርድኦም ቋንቋ ተሂብካዮም ኣይሰምዑኻን እዮም፣ ኣይሰምዑኻን እዮም። ሰብ ከዓ ብጉርሒ ተዋፊሮም ዝሰርሕሉ ዘለዉ እዮም። ረብዓይ ግንባር ዝበሃል ናይዚ ጠላም ጉጅለ ኢሳያስ ኣፈወርቂ ባዕሉ ዓው ኢሉ ኣብዚ መወዳእታ ተዛረበሉ ራብዓይ ግንባር እዚ ኣብ ወፃእ ዘለዉ ኣብ ፓልቶካ ድዩ፣ ኣብ ፌስቡክ ድዩ፣ ብናይ ሬድዮታት ድዩ፣ ገሊኦም ዝተባህለ ዝእክቡ፣ ገሊኦም ከዓ ንዑ ግብረ መልሲ ዝህቡ፣ ከዓ ኣብ ከምዚ ሕጂ ብዛዕባ ናይ ቀይስን ቀይ ዝበሎን ብኡ ክዝረብ ነይርዎ። ግና ንሱ ከይወፀ እዩ ኣብ ዘረባታት ዝኣትዩ። እሶም ዕላምኡ እንዳገበሩ፣ ፀገም ዘሎ ግን እቲ ደላይ ፍትሒ ኣብቲ ናቶም ኣጀንዳ ኣቱ። ኣጀንዳና እዚ እዩ፣ ወፃኢ ትዛረብ ግን የለኻን ትኸይድ። እዚ ጥራሕ ክበሃል ክኽእል ኣለዎ እኮ። እስኪ ሓደ ካብዞም ኣብዚ ደላይ ፍትሒ ኮይኑ፣ እስኻትኩምን መራሒኹምን ቀተልቲ ሰብ ኢኹም፣ ኣብ ዓዲ ሕግን ስርዓት ቀተልቲ ሰብ መትረፍ ኣብ ኤርትራ የለን፣ ህዝቢ ይብደል ኣሎ። ኣብ ከተማታት ኤርትራ ሕጂ እዚ ዞባ ማእከል ኢሉ ዝሰምዮ ኣብ ዝተኻየደ ኣኼባ፣ ሰብ ጥርዓን የቕርብ ነይሩ። ነዚ ጥርዓን እዚ ኣብቲ ናቶም ሩም ኣቲኻ ተትዛረብ ከም ደላይ ፍትሒ ኮይንካ ሽዑ ሽዑ ቀይሕ ሂቦም ይሰጉኻ። ንዓኻ ይምልከተካኒ፣ መንግስቲ ከዓ ይሪኦ ኣሎ፣ መንግስቲ ይሰምዖ ኣሎ ጥራሕ ዝብሉኻ። ስለምንታይ ከምዚ ኮይኑ ኢልካ ክትዛረብ ዕድል ኣይህቡኻ። ስለዚ ከምኡ ኢልካ ተሳተፍካ በቲ ዝርድኦም ቋንቋ እንተዝወሃቦም ብዙሕ ኣይምኸደን። ካልእ ከዓ ዕማሙ እሱ እዩ፣ ዕዮ ገዛኻ ክትገብር ዘይምኽኣል እዩ። ዕዮ ገዝኡ ይገብር የለን ብሓቂ እቲ ደላይ ፍትሒ ማለት። ስለዚ እዚ ፀገም። ስለዚ እዚአ ክብል ደልየ እሞ፣ ዝኾነ ካብዚ ንላዕሊ ብዙሕ ኩሉ ሰዓት ዝበሃል ነርካ ነርካ መፂኻ ቁሩብ ርኤ ኢለ እየ መፂአ እሞ፣ ነቲ ዕድላት ምሃብ በዚአ ዝዛረብ ጠጠው በል ከዓ ክበሃል ነይርዎ እዩ። እዚ ጥራሕ ይብል። የቐንየለይ ክቡራት ኣሕዋት። ፀላኢኻ ፀላኢኻ እዩ። ንፀላኢኻ ከዓ በቲ ዝገጥሞ ጥራሕ ክትብሎ መልሲ በቲ ዝርድኦ ቋንቋ ክትምልሰሉ። ዘይርድኦ ቋንቋ ኣይርድኦን እዩ። ማይክ ንሰብሪጋ ወዲ ኣሎ። ንሽሙ ነይራ። ይቐንየልና ባዚት፣ ክቡር ሓው፣ ይቐንየልና። ብጋይት ነይራ። ወሪዳ ኣይጠዓማን ድዩ? ብጋይት ነርኪ። ገለ ሓሳብ ነይርኩ እሞ ሓሳብኪ ክትህቢ ዝደለኺ ደይብኪ ነርኪ። ዝኾነ ግን ኣይጠዓመክን ይኸውን። እንተደሊኽያ ክትወስድያ ትኽእሊ ኢኺ ማይክሮፎን። ሰብ እውን የለን። ኣነ ዳ፣ thank you ተኽሉ ሓወይ። ኢደይ ሓፍ ኣበልኩን ነይረ፣ ግን ጸዋዕካኒ። ዋ፣ እዋ፣ ኣቢልኪ እባ ነርኪ ምባል ስቤንያ ኣቢላ ነይራ ሓን። እቲ ድምፅኺ ከዓ ንሰምዖ እባ፣ እቲ ዋዕሮ ድምፅኺ ከዓ ንሰምዖ። ኣብዚ ናይ ሓውና ሰሚናር መሓሙድ ኣልቀይሲ ወይ ካልእ ምስኡ ተዛሚዱ ዝኸይድ ሎሚ ኣብ ወጥርን ኣብ ምልክቱ ሕቶ እትዩና ሓሳብ ከበሃብና፣ ሓሳብ ሎሚ ደኺመ ትብለላ እዋን ኣይኮነትን። ብጋይት ሓፍተይ ዕድመ ገይረ ኣኸለኒ ትብለላ ዘይትብለላ እዋን እያ። መጨረሻ ናይ ክስታይ ትኸውን። ስለዚ ናባኺ ዕላል ከም ትማሊ። ጽቡቕ ኣለኻ ተጋዳላይ ተኽሉ መሓሪ ጅግና። እንታይ ድዩ ናይ ዕድመ እንተዝኸውን ሲ ኮፍ ክንብል እዩ ዝግባኣና ነይሩ ኣብዚ ዕድሜና እዚ። ንስኻ እውን ናይ ጥዕና ሕፅረት ከም ዘለካ ንሪኦ፣ እዚ ኩሉ ደኺምካ ተቓሊስካ ተዕርፈሉ ግዜ እዩ ነይሩ። ግን ህዝብኻ ከየዕረፈ እፎይ ኢልና ነዕርፈሉ ግዜ ክሳዕ ዝመፀልና እቲ ዓቕምና ዘፍቅዶ ክንገብር ኢና ምስ ህዝብና ኮይንና ማለት እዩ። ዓቢ ኣበርክቶ ዋላ ተዘይኮነስ በቲ ዓቕምኻ ንእሽተይ ንእሽተይ። ፈላጣትን ምሁራትን ምኩራትን መሊእኩም እንደ ኣለኹም እንዳ ግን ጉዳይ ሃገርሲ ነቲ ፈላጥ ጥራይ እዩ ስለ ዘይብል በብዓቕሙ ኩሉ ከበርክት ከም ዘለዎ ይርዳእና ማለት እዩ። እዚ ሓውና ተጋዳላይ፣ ነባር ተጋዳላይ እሞ ኣብ ዝለዓለ ፅፍሒ ናይ ህዝባዊ ግንባር ዝነበረ፣ እታ ስሙ እኳ ከይጋገያ መሊሳ ሓቃቶም እዮም ይእርሙና ነይሮም ዓንትቦ። መሓመድ ኣልቀይሲ፣ ኣልቀይሲ ጥራይ እያ ዝፅንዓ። ስለምንታይ ክንፅውዕ ኣለና? ክብሪ ነቲ ሰብ ተዳልዩ ዝመፅእ ክምህርሲ ስሙ ኣፅኒዕና እንተመፃናስ ዓቢ ስራሕ ኣይኮነን። ክብሪ ንዕኡ ማለት እዩ። ኣሕመድ ኣልቀይሲ፣ thank you ዓዲ ጀጋኑ። ስለዚ እቲ ዝሃቦ ትምህርቲ ናይ ሎም መዓልቲ፣ ኩሉ ግዜ ዝህቦ ትምህርቲ ኣነ ይስዕቦኒ ኣገዳሲ እዩ። ኣግረሲቭ ኣይኮነን፣ ዝሕል ኢሉ ዝምህር እዩ። እቲ ናቱ ኣረኣእያ ከዓ ሓደ ሓደ ናይ ካልእ ሰብ ብጌጋ ክንርዳእ ዝፀናሕና የብርሃልካ እዩ። ሕጂ እንታይ ኢሉ? እታ ቀንዲ ዝበላ፣ ኢሳያስ ወይ ምስቶም መሳርሕቱ ኣብ ዝበፂሖሞ ዘለዉ ንክበፅሑስ ንሕና ኢና እቲ ዕድል ሂብናዮ ኢሉ። ሓቁ እዩ። ስለምንታይ እቲ ጌጋታት እንዳረኣናዮ ከለና ባዕልና ነማኽን ነርና ማለት እዩ። ዘይ ሓደስቲ ኮይኖም እዮም፣ ተመክሮ ዘይብሎም ኮይኖም እዮም። ኣብ ኩናት እንዲና ዘለና። በዓል ኣሜሪካ ከዓ ኩሉ ግዜ ፀቕጢ ስለ ዝገብረልና ምስ ወያነ ከዓ ኩናት ተጀሚሩ። ዳሕራይ ከዓ ሳንክሽን ገይረናላ እንዳበልካ ብምኽንያት ጥራይ ባዕልና ኣብዚ ከም ዝበፅሕ ጌርናዮ። ኣብ መጨረስቱ ከዓ ኢሳያስ ኣርእዩና ማለት እዩ። እቲ ናይ ብሓቂ ስእሉ ሲ ሕብሩ ክንሪኦ ክኢልና። ሕጂ ዘይተረድኦ ኣሎ። ብኡ ከዓ እዮም እቶም ዝድግፉ ዝነበሩ ንነዊሕ ዓመታት ሕጂ ዋ እዚ ባ እዩ ነዚ ዲና ደኣ እንዳበለ ክረኣዮ ጀሚሩ። ብሃገርን ላግፂ ስለ ዘየለ፣ ዝፈለ ቤተሰብ ወይ ስድራ ቤት ኣብ ሓደ ፋሚሊ ክልተ ሰለስተ ሓሙሽተ 10 እውን ዝኾኑ ዘይከፈለ ስለ ዘየለ ነዛ መሬት እዚኣ ሕጂ ክርድኣና ክርድኦ እቲ ዘይተረድኦ ገለና ቅድም ኣቢልና ቁሩብ ተረዲእና ክኸውን ይኽእል። ገሊኦም ካብ ነዊሕ ዓመታት ዝተረድኦም ኣለዉ። ሕጂ ከዓ ተረድኦም ኣብዚ ኣፍ ደገ ናይ ተረኺቡ ዘሎ ስምምዕ ምስ ኤርትራን ኢትዮጵያን ከዓ ክርድኦም ዝጀመሩ ኣለዉ። እሞ ፅቡቅ እዩ ማለት እዩ። ሕጂ ከከም ዓቕምኻ ኢኻ። ገለ ሰብ ቀልጢፉ ነቲ ነገር ክቆልቦ ይኽእል፣ ይርድኦ፣ ናበይና ንብል ዘለና ክብል ይኽእል። ጋዋእ ምኽንያት እንዳገበረ ከምቲ ኩልና ዝነበርናዮ ክሳብ ሕጂ ተጓዒዙ። ሕጂ ግን ናይ መወዳእታ ስለ ዝኾነ ተረዲእዎ እንተ ደኣ ክመፁ ክኢሎም ሲ እቲ ኣፍ ደገ ክፉት ክንገብሮ ኣለና ከምቲ ክበሃል ዝፀንሐ። ከምዚ ነርካ፣ ከምቲ ነገርካ፣ ህግደፍ ኢኻ ነርካ ገለ ሕጂ ኣይሰዓቱን እዩ ዝብል ዘረባታት ዝረባ ኣሎ። ፅቡቅ እዩ። ንምንታይ ውዒልና ሓዲርናስ ሓደ ህዝቢ ኢና፣ ብሓደ ክንጥርነፍ ኣለና ናይ ግድን። ኣብታ ናይ ክቡር ተጋዳላይ ዝበላ ዓንቶ ናይ ኣዴታት ከዓ፣ ናይ ኣዴታት ዓዲ ጥልያን ኩሉ ግዜ እሳተን በቲ ዝገበርኦ ታሪክ ነቢረን ከቢረን ክነብራ እየን። ምክንያቱ ክዝከር ኣለዎ። እቲ ብረት ሒዙ ዝተቃለሰ፣ ዝተወአ፣ ሰንከለ ናቱ ኣለዎ ናቱ ተራ፣ ማለት ሲ ናቱ ክብሪ ዓብዪ እዩ። ካልእ ከዓ እቲ በብዓቕሙ ዝተቃለሰ ከዓኒ ኣዴታት ዝገበሮ ናይ ብሓቂ መሬት ወልዊለን ምስቲ ነዊሕ ሰዓታት ናይ ስራሕ ናይ ጥልያን ዝሰርሖ ደኺምና ከይበላ ቀንዲ ዓንዲ ሕቖ ናይቲ ሰውራ ከም ዝነበራ ገሊጹልና። ንሕና እውን ብታሪኽ ንሰምዖ ንፈልጦ ማለት እዩ። ስለዚ ክብሪ ክወሃበን ኣለወን። ካልኦት ኣዴታት እውን ከምኡ ደድሕሪ ደቀን እንጣጢዕ በፅቢፀን ዘለወን ዓቕሚ ሒዘን እውን ደድሕሪ ደቀን ይጓየያ ነይረን እየን። ኣዴታት ኤርትራ ሲ ኩለን ተወፍየን እየን ማለት እዩ። ሕጂ ፍልይ ኣቢለ ኣነ ናይ ኣዴታት ጥራየን ተጋዲለን ምባል ዘይኮነሲ ክብረን ክፍለጠለን ከም ዘለዎ፣ ናይ ተባዕታይ ልዕልነት ጥራይ ስለ ዝነበረ ኣብቲ ኣተሓሳስባ ናይ ህዝብና፣ ደቂ ኣንስትዮ ኤርትራውያን እውን ማዕረ ደቀንን ሰብኡተንን ከም ተቓለሳ ከነኽብረን ኣለና። እንታይ ደኣ ሕጂ መጸ? እንታይ መጺኡ? ኣብዚ ናይ ምንቅስቓስ ናይ ሕጂ ዘሎ ግን ንምንታይ እየን ዝሒለን ነይረን? እሱ መጽናዕቲ ዘድልዮ እዩ። እቲ ኣፍ ደገ ድዩ ዘይተኸፍተለን ኮይኑ? ተስፋ ድየን ቆሪፀን? ዋላ ኣብዛ ሕድሪ ጀጋኑና እውን ንመፅእ ውሑዳት ደቂ ኣንስትዮ ኢና። ከምቲ ክኸውን ዘሎስ ሓይለን ኣይተላዕላን። ሕጂ ግን በዚ ንሪኦ ዘለና ጀሚረኖ ዘለዋ ምንቅስቓስ ናይ ብሓቂ ተስፋ ዝህብ ሓይሊ ጓል ኣንስተይቲ ከዓ እንተተላዒላ፣ ከምቲ ታሪኽን ዝገለጾ ሓያል እዩ ብጣዕሚ። ኣናኢስካ ዝረአ ኣይኮነን። ኣብቲ ናይ ኲናት ግንባርሲ እቶም ኢትዮጵያውያንሲ ኣንስትዮ ደቂ ኤሪትራውያን ተጋደልቲ ደቂ ኣንስትዮ ከይማርኽኦም ኣዝዮም ፍርሒ ይሕዞም ነይሩ። ስለምንታይ እዩ? እንድሕር ተላዒላ ጨካን እያ። ለዋህ እያ። ነቲ ትፈትዎን ተፍቅሮን ህዝባን ሃገራን፣ ንጸላኢኣ ግን ከም ነብሪ እያ፣ ከም ኣንበሳ እያ። ስለዚ እዚ ሓይሊ እዚ ክንጥቀመሉ ኣለና። ሕጂ ኣብ ጎነን ክንከውን፣ ራእሲ ተሰማ እኳ ኩሉ ሳዕ ኣብዚኣ ምሸት ምሸት ዘበራትዕ ለበዋታት የሕልፍ ኣሎ። ኩልና ኸዓ ኩልኹም ኣቦታት፣ ኣሕዋት፣ ነዘን ተላዒለን ዘለዋ ኣሕዋትኩምን ኣዴታትኩምን ደገፍ ክትኮንወን፣ ኣብ ጎነን ጠጠው ክትብሉ፣ ንምንታይ ነቲ ቃልስና ዝያዳ ድፍኢት ክህቦ ስለ ዝኽእል። ተዘይኮነ፣ እዚ ክቡር ሓውና ኣልቀይሲ ሂበና ዝወዓለ ትምህርቲ ኣዝዩ ጠቓሚ እዩ። ኩሉ ግዜ ከምኡ ዝጸዋዒ ድህብ። ንሕና ባዕልና ስለ ዝደኸምና ኢና እምበር ሓይሊ ኢሳያስ ኣይኮነን ኣብዚ ኣብጺሑና ዘሎ ኢሉና ኣሎ። እዚ ክርድኣና ኣለዎ። ሕጂ ኢሳያስ፣ ኢሳያስ ኩስቶ ምባል ገዲፍና ተጠርኒፍና ጉዕዞና ንቕድሚት መታን ክንከይድ ዘለና ፍልልይ ገዲፍና ስለ ህዝብን ሃገርን ተጠርኒፍና ጉዕዞና ብሓደ ኮይንና ንቐጽል ክብል እየ ዝደሊ። ብዙሓት ኣለኹም ኣብዚ ዓበይቲ ምሁራት ፈላጣት፣ ግን ዓቕምና ክንድርቢ ስለ ዘለና ኣብዚ እታ ዓቕምና ክንገብር ኣለና ማለት እዩ። በቃ ጽቡቕ እዩ ዘሎ፣ ብሩህ እዩ ዝመስል ዝና ከም ዝረኣየኒ ዘሎ ኣነ እቲ ንፋስ ዝነፍስ ዘሎ ኣዝዩ ጠቓሚ እዩ። ቅድሚ 6 ወርሒ፣ 5 ወርሒ ዝነበረን ሕጅን ኣብ ካልእ መድረኽ በጺሕና ኣለና። ኣጆና ኣጆኹም ክብለኩም እየ ዝደሊ። ቃልሲ ኸዓ ዕድመ ከም ዘይውስን። ኮፍ ዘይትብሊ ኣሪግኪ ንስኽስ ምስዞም ክትዛረቢ ትውዕሊ ዝብሉኒ ሰባት ኣለዉ። ግን ኣነ ሓንጎለይ ስለ ዘይኣረገ ክጥቀመሉ እየ። እዚኣ ክብል እየ ዝደሊ። የቐንየለይ። ዓወት ንሓፋሽ። ዓወት ንህዝቢ ኤርትራ። ዓወት ንተቓለስቲ። ውጹዓት መሰሎም ዝረኽብሉ፣ እሱራት ናይ ናጽነት ንፋስ ዘስተማቕሩሉ፣ እቶም ተሪፎም ዘለዉ እሱራት ታሪኾም ክነግሩና ክኽእሉ፣ ብህይወቶም ክወጹልና ናይ ኩልና ድልየት ስለ ዝኾነ፣ ኢደይ ኢድካ ኢልና ከይጠፍኡ ከለዉ ካብቲ ጨቋኒ ቤት ማእሰርቲ ከነውጽኦም፣ ኩልና ብዛዕባኦም ክንሓስብን ዓቕምና ክንገብርን ነታ መንኮርኮር ተጀሚራ ዘላ ክትጓዓዝ ክንደፍኣ ናይ ኩልና ሓላፍነት እዩ ክብለኩም ይደሊ። ክቡራት የቐንየለይ፣ ሰማዕኩምኒ። Thank you.